سلام سلام كبرات تخاتاتنا دقيمة قاعد بدحن نفعكم شير قبل لهم كتفيلنا مدبنا خنجمر دم سخاتة ملسيتك قبل الله كم نادي حلف راح تقبلنا طبق سرح الله مثلني باخذ لي سرت عادي خل عن يسرتنا لكم صحف لي ويك حد لكم صحف لي طبق يسمعكم انت لي سلام سلام تغليت قاعد بدحن نتاكا ويلكم سلام ودي قش حونا قاعد بدحن نتاكا تنكي يا حد لكم صحف لي مو سمعت هذه باخذ كبرات حوات شير قبل ما بقول لهم لايك لكم حلف بولو زي ما دبت بقولكم كتكاتات الوه بحنساب ناب كل سب نخبز حقا perfect 1 thank you so much اوكي سو كم نريد لنا موستلي ابزيناي ستوك ماركت كمي يخير كم زلو كنرينا بزح حتون ملسن كاب تعذب تماني مسألنا سلزلو كاباكم مالتي ناتكم حتاتون بزحي كملوس ايه كابزا زدنا ساعات فرق ساعات صنيحو ماركت ناي امريكا زخفوتلو مالت زبزحه نحنا نوافرلو خمس نريد لنا بعد مايكروسوفت دي بعد انفيديا كلنا عبيت تكالات بعد جوجل ميتا فيسبوك نتقملو ناي امريكا سلزقونه امريكان ماركت ويك انا ستوك ماركت كخفت كله مالت ساعات كلتن فرقان بنا يوكي انجلاند بنا لندن تايم مالتي بنا برلين غزي ونا اوروبا ساعات سلستن فرقان እንዳሆነ ክፍት كله ماركت كمي لوط خمس يخل قام خلنا بحصر زبله مجدي كنرينا تنزعبيا تكالات ويكا زبلص وصيت انسين زلوا سوفار ابزناي 2024 مالت بولصات تكالات ببزح كوناي تكنولوجي تكالاتين نسان كاخرين كنفترينا سلازي بمصاكم كم تقول زي دقيمه كمسغنكم يدلي كبرات حوات perfect okay thank you سبا so yeah screen share قبل لكم بتوسخي بزعبا arm زحتتكم بزحات نيركم arm مالت advanced risk machines تبعال arm كاتين بلوتوثيت زم ساعتها بزحلف عمت وي ابز حج غزي IPO اتيا انتريني IPO مالت كا initial public offering كوينو مجمرياس كم زي public نحنا كنجز الله تأتولو مالت حفشاو نحنا retailers كنجز الله نخيل زأتوت الغزي ابزنا ورحي كنيز هون زلو arm stock maximum يا كم دريزلنا على 15 سبتمبر تبلالا ابتش عقبه بمخان ذكر امبر اكزاكت على كواج كلونير على 15 ورحي تشعته IPO مالت مجمريا بستوك ماركت اتو كتب كلا بسوسا تخفيتانيا اوف كورس بوست ماركت عداغا خمزنا حجي ساعات كنت نفرق عندنا يوكي كي كونو كله سلاز نبرت بسوسا تخفيتا ماركت خفت كله بين 51 دولار ويكا 51 USD يونايتد ستيتس دولار تخفيتا ابزق زي زخم رئيزلنا 115 دولار تشيط على نسات راجي كونه بزحت كالات كم بعل مرة انترينا كلا 10 شوعة قرشي و10 شنغال بس حزنا بره تمليس 10 سلستن قرشي بس حلوت عند مهنيات كم زري زلنا بيتكوين مش بيتكوين ستحازات كلا سلازقنا بيتكوين كوسق كله نسق ادرغا 3% راجي كونه بيتكوين 1% كوسق نسو 3 4% يزوسق سلازي قرب ريسك زلو جنكا عبر ريوارد زخونه كبنا زخل تكالات كالوانا ابزي ببزح جن ابزي ناي سيمي كوندكتورز زبحالا تكالات مالت نسبة الحساب سيمي كوندكتور انتاي كمان كشغرو خلي مفلاتو جن ابزي جزيزي ببزحي اوتسي ترخيب اللنزلو تكالات نسانيان سلازي نزلتات جم حفشاوي بيزك مسرتاوي ناي ستوك ماركت كم زخون حتات عليكم كا كن حتى تينا مالتي عندي اب ستوك ماركت زنقساوسو زحلفوني لكم يرى بزح جيت تزرارينا له مايكرو ايكونومكس له بزح نغرات له خصلو زخل بفلاي earnings ويك اتس نايتا تكال كندي اتاوم سيا ناتا بروفيت مارجن كنديو كندي وصايتا تاوصيم كله بحفشه كندي مقصد كم زخسبت نمزاخه انت علامات كم زلوم زحبور لغزي اب 3 ورحي سلازي بولكي ستوك كتمرس كلها زعلتات زي مسمع عزيو اقداسي كخوني مهنياتو زي حد كريكم صنعكم مره تبل اب انت معالتيا كم زميتاوت زوسخت ويكا ببزح لوتي
زمصات سلازي ناي ارم نشتي كم من تاي كم زوم صوتي جنزب نبعل كمان كنريو كنفتنينا سو ابزنا اي اس ام بي زي افيم فيز اي ثينك كاريكم يريكم حجي ازي اقداسيتيا اتيوم انويتم بيزك تمهارو تلوري تكونوا صقم يلا ناي جدنا يكونكم تفلطوا اتيوم بزحت كنا بزلكم كم زراخو ولا تحجزوا نزي channel كمان اقول لكم كم زي استك طبقت يا كم زي انداولكم እዚ ፊልም ቪዛ እዚ ኣገዳሲ ንዓኹም ማለት ኣብዚ ፊልም ቪዝ ዳት ኮም ኢልኩም ስከድኩም ስክሪነር እንተኸይድኩም ሓንቲ ትካል ንኣብነት ኣብዚ ናይ ኣሜሪካ ትካላት ኣለዋ ብዙሓት ትካላት እየን ዘለዋ 9516 ስቶክስ ከም ዘለዋ እዩ ዘርእየና ዘሎ ማለት ንሕና ክንገዝእ ንኽእል ምርጫታት 9516 ሽሕ ዝኾን ናይ ዩኤስ ወይ ከዓ ናይ ኣሜሪካ ጥራይ ትካላት ኣለዋና ኣብዚ ኦፍ ኮርስ እዚ ኤክስቼንጅ እንታይ ምዃኑ ተመሂርና ነርና መጀመርያ ሊስትድ ዝኾና ወይ ከዓ ብኣይፒኦ ክኣትዋ ከለዋ ኣብ ናስዳክ ወይ ኤምኤክስ ወይ ከዓ ኒውዮርክ ስቶክ ኤክስቼንጅ እየን ዝኣትዋ ኢልና ነርና ንኣብነት ኣብዚ ናስዳክ ሞር ናይ ቴክኖሎጂ በዓል ተስላ በዓል ኣፕል ዘለዎ ኮይነን ናይ ኣብ ናስዳክ ዝኣትዋ ኢለ 4000 ጥራይ መፅያት እያ ኣላ 9000 ዝነበረስ ቀኒሱ ማለት እዩ ኦፍ ኮርስ ማርኬት ካብ እንታይ ምዃኑ ርኢና ነርና ኣብ ሰለስተ ኢና መቂልና ላርጅ ሚድ ስሞል ኢልና ጥራይ መቂልና ኦፍ ኮርስ ኣብ ውሽጡ ምስኣትካ ብዙሕ ኣለዎ ንኣብነት ላርጅ ክንሱ ሜጋ ላርጅ ሚድ ላርጅ ገለ ዝበሃል ኣሎ ብሓፈሻ ግን ላርጅ እንተርኢና ካብ 10 ቢልዮን ንላዕሊ ዘለዎ ትካላት ኣብ ናስዳክ ዘለዋ እንተርኢና ሕጂ ረይዎን 17 ጥራይ ተሪፈን ንሰን ከዓ ንፈልጠን እየን ኣፕል ኣዶቢ እዚ ናይ ኤዲቲንግ እንጥቀመሉ ማለት እዩ እዚ ኤኤምዲ ናይ ሰሚ ኮንዳክተር ኣድቫንስ ማይክሮ ዲቫይስስ ማለት እዩ ኣማዞን ኤኤስኤምኤል ሓንቲ ካብተን ዝዓብያ ትካላት ናይ ሆላንድ እያ እዚኣ ኣክቹዋሊ ኤስኤምኤል ናይ ሆላንድ ቴክኖሎጂ ወይ ከዓ ሰሚ ኮንዳክተር እያ ዳርጋ 9 ሚእታዊት ናይ ዓለምና ሰሚ ኮንዳክተር ከዓ በዚ ገይሩ እዩ ዝመሓላለፍ ንሳ ንታይዋን ሰሚ ኮንዳክተር ትበሃል ኣላ ኣብ ታይዋን ማለት ሰሚ ኮንዳክተር ማለት ከዓ እዚ ኩሉ ኮምፒተራት ንጥቀመሉ ኩሉ ዝቋፃፀርዎ እዮም ወይ ከዓ ኮምፒተርና ከም ዝሰርሕስ ንሱ ዳርጋት ብሬን ወይ ከዓ ሓንጎል ናይቲ ኮምፒተር ናይቲ ሞባይል ናይቲ መካይን በዓለን ድራይቭ ዝኾና ወይ ኣርቲፊሻል ኢንተሊጀንስ ኩሉ ብሓፈሻ እቲ ብሬን ስለዚ እዚኣ ትካል እዚኣ ጥዋዕ እንታይ ኢላ ኦፍኮርስ ዝበዝሐ ትካላት በዓል ኤንቪድያ ምስ ኣኽልከማ ይኽእለአን ወይ ከዓ ኣሜሪካ ምስ ቻይና ብሰንኪ ታይዋን ኩናት እንተጀሚረን ካብ ታይዋን ስለ ዝመፅእ ዳርጋ 92 ሚእታዊት እቲ ማኑፋክቸሪንግ ከዓ ፅልዋ ክገብረሉ ይኽእል እዩ ንምንታይ ፅልዋ ክገብረሉ ዝብሎ ዘለኹ ግን ናብኡ ክመፃኩም እየ ብሓፈሻ ግን እዚ ናስዳክ ሜጋ እዚ ኤርን ዴት ከዓ ኣለና ማለት ኤርን ዴት ከዓ ከም ዝበልኩኹም ኣብ 3 ወርሒ ፀብፃብ ይህባ እየን ስለዚ ኣብዚ ግዜ እዚ ፀብፃብ ዝህባ ትካላት ሎማዓንቲ መን ኣለዋ እንተኢለያ ኣብዚ የለዋን ማለት እዩ ኣብዚያ ናይ ናስዳክ ዝኾነ እየ ናስዳክ ኢልያ ስለ ዘለኹ ቶሞሮ ይህልዋ ኾነ የለዋን ዋላ ቶሞሮ ኔክስት 5 days እንተኢለያ ሲስኮ ኣላትና ሲስኮ ኣላትና ሕጂ ናታ መዓስ ከም ዝኾነ ክንሪኦ ንኽእል ኢና ወይ ከዓ ኤርኒን ኣብዚተን ዓበይቲ ትካላት ኤርኒን ዊስፐርስ ዳት ኮም ኢልኩም እንተኣትኹም በዓል ኤንቪድያ ዕለት 21 ፌብሩዋሪ ወርሒ 2 ሕጂ ፀብፃብ ክህልዋ እዩ ኤርኒን ኢልና ንፅውዕ ማለት እዩ እዚ ከዓ ንስቶክ ማርኬት ንኩሉ ብሓፈሻ ኣዝዩ ክፀልዎ ይኽእል እዩ ኤንቪድያ ብብዝሒ ክትውስኽ ትፅቢታ ይገብረላኒ ኣነ በኣይ ማለት እዩ ምክንያቱ መክሰር ከም ዘሎ ፍሉጥ ነገር እዩ ፅቡቅ ከም ዝዛረቡ ፅቡቅ ነገር እዩ ኦረዲ ቀልጢፍ ዓብያ ስለ ዘላ ብፍላይ ኣብቲ ማርኬት ዝንገረሉ ወይ ከዓ ኤርኒን ብዙሕ ለውጢ ዋላ ፅቡቅ ለውጢ እንዳምፀት ክትቅንስ ዝብል ግምት ኣለኒ ምክንያቱ ኣብ ዝሓለፈ 2-3 ግዜ ዋላ ፅቡቅ ውፅኢት ኣምፂኦም ክንሶም ቀኒሳ ሽዑ ተመሊሳ ወሲኻ ቅሩብ መዓልታት ፀኒሓ ማለት እዩ ሞር ኢንተረስቲንግ ኣብዚ ናይ ኮይንቤዝ ኣለና ኦፍኮርስ ኮይንቤዝ ከዓ ዕለት 15 ፌብሩዋሪ ወርሒ 2 ድሕሪ 2 መዓልቲ 3 መዓልቲ ክኸውን ኣሎ ውፅኢት ክህልዋ እዩ ስለዚ ኣብቲ ሽዑ ግዜ ብውሕዱ 10% ወይ ክትቅንስ ወይ ከዓ ክትውስኽ እያ ምክንያቱ እቲ ኤርኒን ፀብፃብ ፕሮፊት ዝረኽብሉን ዘይረኽብሉን ናይ ዝመፃኢ ከዓ ከመይ ለውጢ ከም ዝገብር ስለ ዝገብሩሉ እዚ እቲ ብውልቂ ስቶክስ ትመርፁ ብውልቂ ትመርፁ ማለት እዩ ውሕዳት ኢኹም ኦፍኮርስ እዚ ምፅንሑ ኣዝዩ ኣገዳሲ ክኸውን ይኽእል እዩ ምክንያቱ ሎማዓንቲ ኤርኒን ትህብ እንተኮይና ሎማዓንቲ ትገዛእ ተሃልየኻ እቲ ሪስክ ትወስዶ ዘለካ ብግምት ክትፈልጦ ስለ ዘለካ ብሓፈሻ ከምዚ ንኣብነት እዚ S&P 500 ኢልካ እንተመሪፅካ ኣብዚ ክወስደኩም እየ ማፕ ኢልና እንተኸይድና ኣብዚ ፊልምቪዝ ዳት ኮም ማለት እዩ S&P ليا زين تن S&P 500 نلن تكالات زلوا بعد مايكروسوفت بعد قال مالتي يور تديت كبلا يدحن كابز عامل جميرة زين كله بحفشة توافر له سلسلة لها انفيديا تقنس هاي تقنس بوزح تسلوا انفيديا كو افكورس قبل لخلي ابل مايكروسوفت قناه ولا عبي تكالات بعد النسبة لا تكالات بعد كوين بيز كبلن كله هوجن كان زدل حافل لعلن قبله اي كلان النزي نتناتن سيكتر ترين كنقصاوسو نتناتن industry مالتي so ناتي بوينت انتايو invest ክንገብር ከለና ብውልቃዊ ስቶክስ እቲ earning date ክንፈልጦ ክንክእል ኣለና ብተወሳኺ እዚ ፊንቪዝ ኣዝዩ ክሕግዘኩም ይኽእል እዩ ንምባሌ so ከም ዝሪኦ ዘለና ናይ S&P 500 ሓደ ካብቲ
صبغ وصيت ترخبوا لي سوفر كابز عمل كابز جيمر طلاي مع مايكروسوفت 10 حدا مئتاوي كابز جيمر سكندي معلتي غيرو بزح يقبر نريوه ابل ماينس الله ግን ሓደ መዓልቲ ተጥቆዓ ምክንያቱ ብጣዕሚ ዝሄድ ኣላ ከም ቀደም ኣይኮነትን ኣፕል ኤንቪዲያ ሪኦ 45% በዓል ጉግል ማለት ጉግል መታ ፌስቡክ 32% ብሓፈሻ ግን ናብ ዝወስደኩም እየ እዚን 6 only 6 weeks ጌርና ኣለና ወይ 6 ሰሙን ጌርና ኣለና 2024 ካብ ንጅምሮ S&P 500 እዚ ኩሉ ዝኸሪአኩም ፅናሕኩ ከባቢ 6% ወሲኻላ S&P 500 already ካብ ዝዕለት ሓደ ወርሒ ሓደ 2024 ክሳብ ሕጂ ዘለና ዕለት 5% ወሲኻ ወላ ባንክ ተጠቕሙጥ ነርካ impossible ከም ከተምፅእ ማለት እዩ ስለዚ ብኣቨሬጅስ ከባቢ 20% ብልዕሊ ትህበካላ ማለት እዩ of course year to date ናስዳክ ናይ ቴክኖሎጂ ኣተኪርና በዓል ኣፕል ክኸውን ከሎ ከባቢ 7% ወሲኻ ከም ዘላ እዩ ዘርእየና ዘሎ ኦኬ ከምዚ ክውስኻ ከለዋ ግን እተን ቀንዲ ዘበግስኦ ወይ ከዓ ላዕሊ ዘብልኦ ዘለዋ በዓል መንን እንተኢልና ብዙሓት ሓቲትኩም ኣለኩም እዚኣ ሱፐር ማይክሮ ኮምፒውተር ትብል ወይ ከዓ SMCI ናታ ቲከር ሲምቦል እዩ ባይ ዘ ወይ መቅድምኩም ትፈልጥዎ ቲከር ሲምቦል ወይ ከዓ ሲምቦል ወይ ኮድ ክንብሎ ንኽእልና ድሓን ቀንዲ መፀውዒኡ ቲከር ሲምቦል እዩ ሕጂ እዚኣ ሱፐር ማይክሮ ኮምፒውተር ንባዕላ እንታይ እያ ከምዘን ሰሚኮንዳክተር በዓል ታይዋን ሰሚኮንዳክተር በዓል ኤንቪዲያ ዝበልናየን ኦፍ ኮርስ ኣብ ውሽጢ ምሳት ከን እሽተይ ፍልይ ክህልዎ እዩ ብሓፈሻ ግን ኣብቲ ናቱ ሴክተር እዩ ኣርም ኣብ ሓንቲ መዓልቲ ክንዲዚ ውፅኢት ዝወስኸትሉ እዚ ኣርም ዝበልኩኹም ናብኣ ክወስደኩም እያ ዘዳልየ ስለ ዘለኹ ናቶም ፀብፃብ ምክንያቱ ካበይ ከም ዘምፅኦ ገንዘብ ብጣዕሚ ኣሸጋሪ እዩ ክትፈልጦ ከም ንሪኦ ግን ኤርኒን ኣብዚ ነይርዋ ዕለ 7 ማለት እዩ ለ7 ነይርዋ ኤርኒን ኣብ ውሽጢ ሓንቲ መዓልቲ ክንደይ ወሲኹሎ ርእይዎ ካብ 77 ናብ 120 ከይዳ ከባቢ 50 ገለን ፐርሰንት ወሲኻላ ማለት እዩ ኣብ ሓንቲ መዓልቲ ኤርኒን እቲ ውፅኢት ናቶም ካብቲ ትፅቢት ዝገበርናዮ ንላዕሊ ስለ ዝኾነ ከባቢ 50% ወሲኻ 50% ማለት እዩ 100,000 ዘዋፍር ክያስ 150,000 ክኸውን ኣሎ ማለት እዩ ወይ 1,000 ዘዋፍር ክያስ 500 ኣብ ውሽጢ ሓንቲ መዓልቲ እየ ዝብል ዘለኹ ሕማቕ ፀብፃብ ተዝህቡ ከዓ ማዕረኹም ክወድቕ ዝኽእል እዩ ኣብዚ ግዜ እዚ ግን ኤርኒን ክህባ ከለዋ ብፍላይ ሰሚኮንዳክተርስ ትካላት ፅቡቅ ውፅኢት የምፃእ ከም ዘለዋ እዩ ዘርእየና ዘሎ ኤንቪዲያ ብዓባያ ኦፍ ኮርስ ሓንቲ ካብተን ዝዓብያ ትካላት ኮይና ስለ ዘላ ቁርብ ኣፍልጦ ጌርና ኣለና 45% ወሲኻላ ሰኒ በዕላ ድሕሪ ኔክስት ዊክ ዝመፅ ዘሎ ሰሙን ግን ኤርኒን ክህልዋ እዩ ኣበይ ከም ትበፅሕ ከዓ ክንሪኣ ኢና ብሓደ ኮይና ማለት እዩ ዝኾነ ፀገማት ክህሉ ክሪአልኩም ይኽእል ኦኬ ስምዓ ኣሎ ምሰን ዝኾነ ፀገማት ከይብለኩ ዴይ ትሬዲንግ ከመይ ትሪኦ ገለ ሰባት ምስ ቁማር ይመሳስሉ ዝብሉ ሰባት ስለዚ ስምዒ ሓቂ ከለካ ምስ ቁማር ክትሓሓዝ ዝኽእል እዩ ምስ ኢንቨስቲንግ ከዓ ክትሓሓዝ ዝኽእል እዩ ብሓፈሻ ግን ክፋልህ ናይ ትካላት ስለ ዝኾነ ትገብሮ እንተፈሊጥካ ቁማር ክብሎ ይክእልኒ ግን ሞር ተመሳሳሊ ክኸውን ይኽእል እዩ ናብኡ ግን ክመፃኩም እየ ድሕና ፍትን መልስን ክቡራት ኣሕዋት እዚኣ ክውዳእልኩም ቅድም ሶ ያ እንታይ ክብለኩም ደልየ ፓላንቲር ናይ ቴክኖሎጂ ኤአይ ርኢና ኣለና ኮንፍለንት ከምኡ እዚ ኣፖሎ ከምኡ እዚ ሜታ ፌስቡክ ማለት እዩ ርኢና ኣለና ክላውድ ፍሌር ናይ ቴክኖሎጂ ኮይኑ ናይ ሴኩሪቲ የብለና ኣሎ ክላውድ ስትራይክ ከምኡ ASML ማለት እዚኣ ናይ ሆላንድ ዝበልኩኹነ ዝኸሪአልኩም እየ ድሓን ASML ሕጂ ናይ ሆላንድ ኮይና ሓንቲ ካብተን ዝዓበያ ትካላት እዚ ሰሚኮንዳክተር ንብሎ ሓቂፋቶ ዘላ ንሳ ኣምፅያ ንመን ትሸጠሉ ንናይ ታይዋን ዘላ ኣብ ታይዋን ሰሚኮንዳክተር ትበሃል ታይዋን ሰሚኮንዳክተር ታይዋን ሰሚኮንዳክተር ስቶክ ነዚኣ ትሸጠላ ማለት እዩ ነዚኣ ታይዋን ሰሚኮንዳክተር ትብል ንሳ ልክዕ ከምኡ ሪእዋ 8% 1 year 19% 5 years 184% ኮይናላ እዚኣ ሕጂ እቲ ቀንዲ ማኑፋክቸሪንግ ትጎብያ ዳርጋ 9.92 ሚእታዊት በዚኦም ይወፅእ በዓል ኤንቪዲያ በዓል ኣፕል ካብዚኦም ክገዝኡ ይኽእሉ እዮም ካብዞም ታይዋን ሰሚኮንዳክተር ሕጂ ነዚ ኩሉ ሰሚኮንዳክተር ሓቂፍዎ ዘሎ እዚ ናይ ታይዋን ክሳብ ዝኾነ ቻይናን ኣሜሪካን ብኡ ሓደ ካብቶም ማለት ሓደ ካብቲ ቀንዲ ዘባዕሶም ዘሎ እሱ ንባዕሉ ታይዋን መን ተቆፃፀረ ምክንያቱ ነዚ ሰሚኮንዳክተር ንክትሰርሖ ብጣዕሚ ብዙሕ ገንዘብ የድልየካ እዩ ብዙሕ ብቕዓት ወይ ከዓ ዓቕሚ ዘለዎም ሰባት ከዓ የድልየካ እዩ ንክልቲኡ ክርከብ ኣዝዩ ኣሸጋሪ ስለ ዝኾነ ኣብ ኣሜሪካ ንክስርሕዎ ብጣዕሚ ከቢድ እዩ ምክንያቱ ንሰራሕተኛ ጥራይ ክንደይ ክኸፍሉ እዮም ኣብ ታይዋን ግን ሕስር ስለ ዝበለ ቁርፅኡ ውፅኢታዊ ኮይኑ ይርከብ እዩ ስለዚ በዓል ታይዋን በዓል ኣሜሪካ ብብዝሒ ዝበኣሳል ዘለዋ እዚ ታይዋን ሰሚኮንዳክተር ሓደ ካብቲ ቀንዲ እዩ ምክንያቱ ነዚ ዝተቆፃፀር ዳርጋ ነቲ ኢኮኖሚ ብዙሕ ሚእታዊ ተቆፃፂርዎ ከም ዘለዎ
كفلت سلازي خيل سلازي ASML حنت صبغتي أنا خطوة فرلا مالتي سيمي كوندكتور أنا وافر فلان على خوجن always in my mind كل جزء تحنقولنا مهنياتو نتي سيمي كوندكتور كل محفشة سلتم كسا أصو إزي ناي سايبر سيكوريتي وسبوتيفاي نفلتينا كلنا كل زوسخ مالتي زريوا 28% وسيخو 28% أبزو واحد كنت تسوون يزبلكم ذلهم إذا نحكمنا لكم اللي للي of course حنت خاطين توب 10 ويك عبيت عصبت تكالات ياتهم زلا أدين بوزحات حتيتكم نيركم هدين قبل بزح يسمعكم على لغة بعلي what ناي ناي fintech again financial technology what sector is أدين yeah mobile online point of sale لبلنا لبزي based on Netherlands هولندا أسنى بعلا operates online platform إنما اللي مثلاً لذيذ يوم بعلهم كم زين على ريفولوت بحفشوا ناي فاينانس ناي بانكين كنت تقوموا لنا قلت كالات يوم يكون زلوا I think سبوا وتسيتام تيلا بزحت قاعد تكون يركم anyway كنا حدش عنت مغان I hope أوافركم لها كنا تسع جزء زي تريب ناي جوع زي فلوتي أنا فلتاني personal مالتي لونزا Monday على زي حج اللي بحفشة زين كل انتقالات تنزفلت المات كلنا يفتني 25 ينزلوا درجة 50% فلت تكوني خارجين انت ياخذ بدالي كل انتقالات هبزلوا a lot of artificial intelligence سامي إلز حالة في إشتري حبريته هي بنازل نبرنا كباب حد ساعات سامي كوندكتور زي ما على NVIDIA زبن زلهم cyber security كله مسناي تكنولوجي زي تتحازة كم زخونة إيزر إنا زلوا مالتي حجي إزي interest rate كي تقنس أي interest rate تقنس مستجمرة of course بتحمي لحظة خدا تثبيت جبر لني أنت عند تسلا موافريك أحد خذنا artificial intelligence مش تتحازة سلزلوا مالتي سلزي أنا يمكن لعلو سيت جيران زلوا مع الأرم Palantir Confluent NVIDIA Portfolio Portfolio and so on مالتي حجي ناي أرم حديتكم يرك ما بحلفة هذا حجي كريكم سنحكو أرم بحنت معدي كم زوج سيت همسيا سلمت ياهم عبيت زرعت بحنت معدي كم ريال إشتي بس اللي ملك حيزة لكم ناس يلا خبزي أوكي so زيادة أرمز بلوكم زلوه زي أرم مالتي حجي كادي كم زوم صوتي جنزب أشجاري نختفلتو بحفش شغل أبزن رئيت حالينا لايسنس يتقوم زي ناي سيمي كوندكتور حنتيني artificial intelligence انتيلا أتنا تعلمين واقع تحمي على توصاب زي جيزي بزري إذا لك مالتي سلز بس حناتهم مالت مزن ناي chips ناي تايوان سيمي كوندكتور زبلنا انفيديا زبلنا AMD زبلنا advanced micro chips مال أقول كلهم زي ناي سيمي كوندكتور زبالات كالات أرمقة حنت خالهم كوينة جن زي manufacture زجبرو design زجبرو نسد كمزي subscription يهبو مالو مالتي انت مالتي انا من يوتيوب channelاتنا فيدل فاينانس الله جا فيديو ريكورد نغبا زلنا زيا كال سبات كتقوم لا تريليومس كتقوم لا خلان ግን نفسه كيف كتقوم لا خلو 5 قرش ወይ 10 قرش خفلهم كلكم مالتي كم يركم حسابه نفسه كيف ناتي يوتيوب channel شير جيروم كتقوم لا خلو 5 قرش 10 قرش كخفلهم كلكم ازي ايتي رويالتي ويكا فيكسينا نصوع زلنا ويكا تناتهم ديزاين زغبرو لايسنس زغبرو مالتي مهنيات خالص كتقوم له سلازيكل نمعل من يهبو نزم زبلكم تكالات نبع امازون نبع جوجل نبع انفيديا نبع بحثش زين سيمي كوندكتورز اتوكيرن ويكا انا ارتفيشال انتليجنس زبلنا نعهم يهبون مالتي سلازي حنت كاتين تكالات كوينا الله خمس نبع تايوان سيمي كوندكتور اوف كورس ناتهم صراحه لو ما بقوم ساعتها مهنياتو تنايس تايوان زبلكوا كل صراحه مانفاكتشر تقولوا هلا ناي هولاند زلا كال تقولوا على انفيديا كال صراحه اللون مهنياتو بتاع خبيرين نخسرهم زبلكم بحفش لكن ناتا بروفيت 87 مليون 11% مارجن بك بروفيت مارجن سلازمت تقلل بروفيت وين مخسر مالتي واقعها ابا انت معتي لعل كخون بقيعو ابزل لنا سكرين شوت وصلوا تدخل ياخذ مالتي زي حجي ماسيف بيت بلس artificial intelligence optimism مالت كمزي صبغي اي صبغ كوين لو اي ابزل خدات سكيج نبل سلازلنا اوف كورس هذا معتي توعك بالخلي مهنياتو لعلي دخل غلطيفو كملس ናይ ግድን እዩ ኮሬክት ክገብር ኮሬክሽን ማዕረምቲ ክገብር እዩ ኩሉ ግዜ ሃይፕ ስለ ዝኾነ ማለት እዩ ብሓፈሻ ግን 61 ሚሊዮን ቢት ጌራቶ ወይ ከዓ ሲዒራቶ ካብቲ ትፅቢት ንላዕሊ ማለት ሪቨን 14% ወሲኻ ኤርኒንግ ፐር ሼር ከዓ 0.33 ዝነበረት 0.26 ዝነበረት
اسران 4 سوري اسران 5 0.5 ዝነበረ 0.9 ስለ ዝመፀ ብ0.04 በሊፅዎ ኦፍ ኮርስ ዋግኡ ክውስኽ በቂዑ ንሱ ጥራይ ዘይኮነ ጋይዳንስ ኣዝዩ ኣገዳሲ እዩ ብዙሓት ኣለዋ በዓል ኤንፌዛ ዝሓለፈ ሕማቕ ውፅኢት ኣምፅአን ካብዚ ሕማቕ ውፅኢት ኣምፅአን ክንሰን ኣብዚ ጋይዳንስ ማለት ከዓ ንሶም ክዛረቡ ከለዉ ናቶም ሪቨኒው ክንደይ ትፅቢት ከም ዝገብሩ ነዚ ዝመፅ ዘሎ 3 ወርሒ ከዓ ክህቡ ከለዉ ማለት እዩ ኣብኡ ፅቡቅ ስለ ዝኾነ ብኩሉ ስዒራቶ ኦፍ ኮርስ 50% በዓንቲ መዓልቲ ክትውስኽ ክኢላ ናይ በዓል ተስላ ቀንዲ ፀገም ከዓ ኣብዚ ጋይዳንስ በዓል ኤላን ማስክ እዮም እቲ ቀንዲ ሓሚቖም ዋግኡ ክቕንስ ዝገበረ ማዕረኾም ኣብ ሓፂር ግዜ ምክንያቱ እቲ ጋይዳንስ ከዓ ኣዝዩ ኣገዳሲ እዩ ኣብ ዝመፅ ዘሎ 3 ወርሒስ በቃ ኣብ ከምዚ ደረጃ ክንበፅሕና ከምዚ ክብልዎ ከለውን ኣብ ኢኮኖሚ ሙሉእ ብሙሉእ ከምዚ ምትእማን የብለይን ክብሉ ከለውን ዘሎ ፅልዋ ኣዝዩ ከቢድ ቃላት ሓይሊ ኣለዎም ዝበሃል ኣብዚ ማለት ስለዚ እዚኦም ሲኢኦ እዮም ጋይዳንስ መምርሒ ዝህቡና ንባዕሎም ክዛረቡ ከለዉ ስቶክ ዋግኡ ከዓ ላዕልን ታሕትን ክብል ናይ ግድን ስለዚ ከምኣ ስለ ዝኾነት ከም ዝትሪእዎ ከዓ ከባቢ 50% ክውስኽ በቂዑ ኣርም ስቶክ ሶ ኣርም ኣብ ዘለና 5 days ንርአይ ኢላሃን ኣብዚ 77 ዝነበረ 43% ወሲኹ 56% ወሲኹ ትሪእዎ ታሃልዮም 56% ኣብ ውሽጢ ሓንቲ መዓልቲ ገለ ይመፅእ ኣሎ ማለት እዩ very high still pre-market 1.94 ኣሎ ወላ still ከማን ከባቢ 2% ወሲኹ ኣሎ pre-market እንተሪእናዮ ኣብዚ ማለት እዩ ኣርም ብዝለኩም ሓደ ንጣሓድ ሽዱሽ ብለና ኣሎ ዝሓለፈስ 41% ወሲኹ ስለዚ still ይውስኽ ኣሎ but I believe ክምለስ እዩ ዝብል እምነት ኣለና ኣነ ምክንያቱ አትሊስት ንሓፂር ግዜ ሾርት ተርም ክምለስ እዩ ወይ ንሓፂር ግዜ ወይ ለሓዲሩ ግን ክምለስ እዩ ዝብል ትፅቢት ክህልወኒ فنابز غملتكم كبرات حوات زي S&P 500 كنريق خلنا of course كلن دي اللي أخونا خلنا أرم حجز الله مثلا نبزي بحفش عجن كم زبالة وصيت ترخيبه الله أبز عمت الزتراي أو كتشحن سرانا 4 تراي مالتي 1 year انترينيها 1 year ماتكا حد عمت ملو انترينيها مايكروسوفت كباب 6% كتوسخ كلا أي رأني زي إنه كل جزء قاتمني 10% تمثيلك حقوسي خا sometimes 10% التكنولوجيا حجو كل رأيوه إذا سمي كوندكترز والكونت كلا تبزلوها انفيديا كنت 124 اي في جي او ابزلنا زي برود كوم زبحال مالتي 119 اي ام دي 100% انتل اوف كورس انتل زبو قدم تثبيت قبر لاني راح نخاطر زعبيات كلا سلازخونه ابزلوكم زي كوالكوم زبحال ابزلو انا لو حجو كلن بقى عبي وصيت زمصالني مخنياتو ازلنا يا غزي ابكم اتوكيرو لعولي خيل سلازلو مالتي So yeah, AMD still plus على ARM كان بيأخلنا مرة سران سلسلة بس of course كنت خاطين ننزل خسروا كلنا ستوكس يا شورت جيراني رجع تسلا بري ماركت ستيل داون على 291 حدا أبتقى بعد أكل التبزلة متى سران كلتن سباي مالت زي S&P 500 بحث الشاخم اللي خلنا مالتي درجة زيرو إزولو بري ماركت ويك ماركت كل مخفاتو كم زبولكم ماركت عندك خفتي where's the time here أبعد ريوت عليهم أبزي مس 24 نالو مس فرق أمس كونه ماركت كخفتي أبو أمازون BTC توسخ على أبزي 48 حليف على BTC مالت كبيتكويني مسكريبتو زتتحازات كالات أبز نري انتهالنا بعد بيتكوين 1 year نرأيه بيتكوين 123 كتوسخ كلا قال عبيت كالات الله أما عبيت كون يفلت أني إنه يجي كلن بعد بندل بحال كلتش إحنا 400% من على زوسخ كريبتو رأينا الله أبز شحن 980% يصير له anyway ما جد بزح كأخذ كسرت خليها of course معرفهم إذا خسرها أنا جدا كهلوين سولنا عند خاطر بولسات زبلن سمعونا بحلفة 415% وسيخة لا أول حاجة نريق لنا 13% وسيخة ستيل وحدة يكون ولا 13% مالتي إذا كريبتو بابل لكم كترغبوا تقولي أخوكم كبرات عواص أوكي قالوا حتى تادي مثلا يرنا يوتيوب نبعلو أبزي حدا بنجامين حاولنا نتاعنا حتى أب حسب 180 علني بإس&بي فأنا كنت أشرح جزء دليل بلفرج كتك أمي خلدو أب إيتورو يبلنا له مجمريا
leverage እንታይ ማለት እዩ ክንፈልጦ ኣለና ክቡራት ኣሕዋት ኣብ ኣግለኹም ቅድሚኹም ንእሽተይ ከሪአኩም ማርኬት ቅድሚ ምኽፋቱ ኦኬ እዚ ንኩልኩም ኣዝዩ ኣገዳሲ እዩ leverage ማለት leverage ማለት ልቃሕ እዩ ኦኬ leverage whatever the pronunciation ከም ዝተፈላለዩ ክብልዎ ይኽእሉ እዮም leverage ወይ ከዓ leverage ማለት እዩ ከም ተለቂዕካ ከተዋፍረሉ ትኽእል ማለት እዩ ንኣብነት ገዛ 100,000 እንተኮይና ንስኻ 20,000 ዳውን ፔመንት እንተሃልይካ ወይ ከዓ ቅድመ ክፍሊት ኢልና ንፅዋዕ ይመስለኒ ብናትና ቋንቋ ብትግርኛ leverage እዚ ሓደን 5 leverage ጌርካ ኣለኻ ማለት እዩ እንታይ ማለት እዩ 20,000 ሒብካስ ናይ 100,000 ገዚእካ ኣለኻ ማለት እዩ of course 80,000 ልቃሕ እዩ ዘለካ ዝትፈልጦ ዘለካ ኦኬ እዛ 20,000 ዘላ ዋጋ እንተ ወሲኻ እንተ ሸይጥካ 100,000 ምስ በፅሐት በቃ ኩሉ መክሰል ናትካ ኮይኑሎ ማለት እዩ በቲ ናይ ገዛ ጌረ ናብቲ ስቶክ ኣትወኩም ስለ ዘለኹ እዮም ኣብ ስቶክ ማርኬት ከዓ ብፍላይ CFD ትጥቀሙ እንትኮንኩም ኣብ ኤውሮጳ ዘለኹም ኣብ ኣሜሪካ ዘለኹም ኦፕሽንስ ኢኹም ትጥቀሙ leverage ክትጥቀም ትኽእል ኢኻ ብስቶክ ትመርፅ ከለኻ ንኣብነት ኣብ ትሬዲንግ 1 ኢንተሮ ትመርፅ ከለኻ 20% ማርጅን ትጥቀም እንተሃሊኻ ልክዕ ከምዚያ ዳውን ፔመንት ዝበልንያ ትጥቀም ኣለኻ ማለት እዩ 20,000 ሒብካስ ናይ 100,000 ትገዛእ ኣለኻ ማለት እዩ ኦኬ 20,000 እስኻ ዘለካ ገንዘቢ ዶላር ዲ ፓውንድ ዩሮ ብዘይገድስ ኤንዌቲ ገንዘብ ንስኻ ናይ ክንደይ ክትገዝእ የኽእለካ እዩ ንሱ ናይ 100,000 ክትገዝእ የኽእለካ እዩ እቲ 80,000 ግን ልቃሕ 80,000 ኣብዚ ዘሎ ልቃሕ እዩ ተለቂሕካ ኣለኻ ማለት እዩ መን ዝለቅሐካ ዘሎ እቶም ብሮከሬጅ እቶም ትጥቀመሎም ዘለኻ በዓል ኢቶሮዲየም በዚ ሕጂ ዝበለና ኣብነት ማለት እዩ ኣብ ኣሜሪካ እንትኮንኩም በዓል ዊቡል ድዮም ኣብ ካናዳ ትኮንኩም ትጥቀምሉ ዘለኹም ብሮከሬጅ ወይ ከዓ መግዝእን መሸጥን ትጥቀምሉ ዘለኹም ማለት እዩ ሕጂ ብኸም ኢና 1 to 5 ዝበልናዮ ኣብዚ 1 to 5 ዝበልናዮ 20% 1 to 5 ሓደ እዩ ዝና ፐርሰንቴጅ ክቅየር ከሎ ባይ ዘ ወይ ሓንቲ ሂብካስ ናይ 5 የጉዝእካ ኣለዎ ማለት እዩ ዋላ ብብርኪ ሓንቲ ተስላ ክትገዝእ ናይ ሓንቲ ተስላ ክትገዝእ እንዳኽእልካ 5 ክግዝኡካ ክእሉ እዮም ግን ልክዕ ከምቲ ናይ ባንክ ኢንተረስት ሬት ዘኽፍሉካ ልክዕ ከምዚ ናይ ኢንተረስት ሬት 5% 7% ሞርጌጅ ዘኽፍሉካ ልክዕ ኣብዚ ከዓ ካብኡ ዝበዝሐ መዓልታዊ ምሸት ከኽፍሉካ እዮም ማለት እዩ ምሸት 0.5 ሳንቲም ዲ 50 ቅርሺ ዲ ዲፔንዲንግ ክንደይ ገንዘብ ተለቂሕካ ከም ዘለካ ከኽፍሉካ ክእሉ እዮም ዊኬንድ ወይ ቀዳም ሰንበት እንተኮይኑ ከዓ ዝበዝሐ ገንዘብ ይኽፍሉካ ስለዚ ናብዚ ኮንሰፕት ክምለስ ንእሽተይ እንተሒዝኩሞ 20% ሂበስ ክገዝእ ክእል እንታይ ኢሉ ንፀኒሑ 180 ቅርሺ ሂቡስ ናይ 2,000 ክገዝእ መጀመርያ ንኩሉ ሰብ ኣይኮን CFD ከጠቅምዎ ዝኽእሉ ብጣዕሚ ሪስክ ስለ ዝኾነ ከባቢ 80% ሰባት ገንዘቦም ስለ ዝኸስሩ ኣብ CFD ባዕሎም ይሕብሩካ እንቶም ብሮከሬጅስ ማለት እዩ 80% እዩ ዝብል ትቁፅሪ ኣለ ነው ኣብ ውሽጢ ሰዓትካ ክንደይ እዩ ብሓፈሻ ግን ናይ 180 ሂብካ ወላ 800 ክትገዝእ እንተደሊኻስ 1 to 10 ትጥቀም ኣለኻ ማለት እዩ 10% ጥሪኻ ትኽፍል 10% ትኸፍላ ትገዝእ ኣለኻ እዚ ሕጂ ከግዝኡካ ዘይከግዝኡካ ክእሉ እዮም ኦኬ ኣብ በዓል ትሬዲንግ 1 ሕጂ 1 to 5 እዮም ዝጥቀሙ ወይ ኢተሮ 1 to 5 ማለት ኣትሊስት 20% ዳውን ፔመንት ክህልወካ ኣለዎ ዝዓይነቱ ማለት እዩ ስለዚ 180 ሂብካ ናይ 2,000 ክትገዝእ ኣይትኽእልን ኢኻ ክቡር ሓው ናብትካ ክምለስ እየ ክትግዝእ ትኽእለሉ ምክንያት ክህሉ ክእል ከም ጀማሪ መጠን ግን ክንደይ ናይ ከየግዝኡካ ሕጂ እዚ ብጣዕሚ ሪስኪ እዩ እንታይ ሪስክ ዝገብሮ ንስኻ ወላ ልክዕ ከም ናይ ገዛ እዩ ወላ ገዛ 10% ዋጋ ተቐኒሳ ክትሕደግ ትኽእል ኢኻ ሞርጌጅ ክተፍተ ዘይክኢልካ ወይ ገለ ማለት እዩ ንኣብነት 100 ሼር እንተገዚአ ኣነ ናይ 20 ጥራይ ዘለኒ ማለት እዩ 100 ሼር ገዝእ ኣለኹ ኣጋጣሚ ኮይኑ ዋግኡ እንዳቐነሰ እንተቐኒሱ ከባቢ 25% እንተተሪፉ እቲ ገንዘብካ እንታይ ክገብርዎ እዮም እቲ ገንዘብካ ክዕፅውዎ እዮም ሶሪ ድወለኒ ስለ ዘለይ እቲ ማርኬትካ ክዕፅውዎ እዮም ስለዚ ካብቲ ዘዋፈርካያ ሽዕሪ ከዋፊርካ እንተ ነርካ ክንደይ ክተርፈካ እዩ ማለት እዩ ሜቢ 250 ወይ ገለ ገንዘብ ክተርፈካ እዩ እቲ ማርኬት ክዕፆ እዩ ከይፈለጥካዮ ክዕፅወካ ይኽእል ማለት እዩ ስለዚ 180 ሂብካ ናይ 2,000 ክትገዝእ እንተደሊኻ it's very difficult ኣዝዩ ኣሸጋሪ እዩ ክትገብር ትኽእል ኢኻ ትኽእሎታት ኣለዋ ገንዘብ ብፍላይ ውሕድ ዝበለ እንተኮይኑ
جن بتعمل ريسكي ومانياتكم عن تحطات نعيت حتى من تحليقاس نايت سي اف دي ملء بملء افلط زي بالكا كون خليمو سلازي ملء بملء افلط زي هليكا كتكسر زلو تقولو يبزح سلازي ابو تنقل كنبل صبو نيرو احوات ماركت እንዳተከፈተ ይመስለኒ I hope that I leverage initiator دياتكم تكون تسفى قبر I know نتيوم بيتكوين وسيخة لابزي not good news Mara is up اوكي Nvidia استيلا بولو مالتي بحفشة أبزي بلومبرغ تري أوتولون كل جزية ماركت خفت كله أبزي بلومبرغ لايف قبل كله ماركت خفت كله Let's talk about Tesla. Now, never far from the headlines. After being down more than 20% this year, investors are wondering whether the stock is still part of the Magnificent Seven. There's one to go figure. Abby's with me to do the math. Is it or isn't it? Well, Manus, Tesla has been where it is now many times before. So right now we have Tesla down about 35% from last year's peak. After the year before being a double. The year before that, though, if you recall, in 2022, it had been down about 65% after being up more than 800%. So over the history of Tesla, it has, over the last number of years, it has traded... I don't know, I hope سمعوا تلو تكونوا بحفش أنت حمد لله ماركت خفت كله نزلت حدا خبط زقوات طريق نيدك حجزوكم خالي لما بالي كبرات أحوات يا كمل لسوكمي أبزي So yeah, بعد Nvidia still يوسخ له it's like a beast every day مال ماركت خفت كله سنح جدا توسخ له بس جزية زي نطنق نكمل على ما نعتبر حتى جزية بزحس لزوسخت أنا حجة أوفر لاني أبي Nvidia مالتي حسابك غير خليها maybe 3 or 4 or something depending on the situation نجزي again I think it's extremely high بتعني overvalued كله خون خالي سلازي قلت كم بدنا خلالنا زي RSI زبحركا لعل 7 خوينو اوفر بوت ويك على العاب متجزئ لون مبات تقوموا قالي كباب 7% 7% بزح له سلازي very high ويك اي extreme high موبايل كونيرا نزي متى درجه وصلنا له 24 زلتي امازون بيتكوين از 48,380 كباب بزح له of course ناي بيتكوين ريكارد قبرت من فيديو بلالله مستحضرات جزيمبر هافين زبحر الله عن مو كونفيز كي قبركم زعبوا ملو زخون فيديو ريكارد قبر كفتني مرة is flying here Apple AMD لكم 274% بزيحو تسلا 1% كباب قولي لا بنري لنا S&P 500 0% درجة أي وسخ هاي كم نسيزلو QQQ إذا خدنا التكنولوجيا تراي زتوكورة استيرول حنتي أي وسخنا لنا بيتكوين تراي very high كده زلازي أوكي I think ناب التمال سنك كينا حوات كم زي إن لا تخططلنا إحنا بنخلينا نزيد حنسا جميلة توتات بزح إيه اللوكم يبقى من زنوركم اوكي سو بزعبا ليفرج اندا تزارك كله اوف كور ليفرج انت كم زخونه اف دي لنا نصوع وي اوبشن سي ناي اوبشنز فيديو ريكورد تدبركم خليا ابقصالي ادا نو تي غزي يقرب حضرنا بلنا نمبر اب سكيلبل كابيتال اب جيرمان زلوخم نطقمول كم يغيرنا شورت كم اون ليفرج كنطقم كم نخيل تانك انوي بمزخ خاركا اذا كبلو صنحكو ليفرج كنطقم كلخا شورتن لونجن كتغبرت خليها شورت مالت واغو يقنس تبلالها مالتي واغو يقنس 10 قرش انتهليا 10 قرش انت بتحس داغ 50% كسيب كان لها مالتي ስለዚህ ዋጉ ይقنس ኢልካ ወላ ከተትሕዝ ትኽእል ኢኻ ዋጉ ይውስኽ ተኮይኑ ከዓ ሎንግ ኢልና ንፅውዖ ወይ ከዓ ሰል ኤንድ ባይ ክንብሎ ንኽእልና ሴም ሚኒንግ ኣለዎ ስለዚ ሾርት እንትኮይኑ በቃ ነቲ ስቶክስ ይጎድል ኢልካ ከተትሕዝ ከለኻ ማለት እዩ ሎንግ እንትኮይኑ ከዓ ኦፍ ኮርስ ባይ ክትገብር ከለኻ
تتقوم لقالي سكيلبل كابيتال اي راخون اللهو I don't think CFD كتقوم تخلو تخوينكم رأيمو دغشي CFD يفكر لكم تخوينهم سكيلبل كابيتال it means leverage كتقام تخلي خامالتي سلام تغليت ويلكم سلام عاويت أملاك مسكن صبو day trading كمي تريو قال سبات مس قمار يما تسديو سبات سلازم it's true somehow مس قمار زتحاز نجارات الله نشتي نجار مالتي مس investing كزتحاز الله حجي trading كمل كلنا بحث في شاوي بوزح نجارات كما قال خلي أب second trades go below second مالتي حجي جزء بيلوم أبغى خلا زشتوا الله أب معلتي حنتريد زحدروا ويكتليت زحدروا قال له جي تريدرز بحالو لازم مالتي ويك swing traders بحالو ويك swing trading اللي نسوع swing SWING مالتي كبابي 6 ورحي 8 ورحي ወይ 5 ورحي كبابي እንሕካ ትሸጦ ክኸውን ከሎ ማለትዩ ስለዚ ቁማር ድዩ ኣይኮነን ቁማር ኣይኮነን ኦፍ ኮርስ ቁማር ማለት ኢስ አ ጌም ኦፍ ቻንስ ኢልና ኢና ንፅውዖ ብእንግሊሽ ኣለና ብትግርኛ ኣብ ናይ ዕድል ዝተተመርኮሰ ፀወታ ማለት እዩ በቃ ብዕድል ንኣብነት ሄድ ኤንድ ቴል ኣሎ ብትግርኛ እንታይ ኢና ንብሎ ርእሲ ዶ ጭራ ንብሎ ሳንቲም ከነብል ከለና ማለት እዩ በዚኣ ዶ ትዓልም በዚኣ ክንብላ ከለና ምንታ ክንተዓልም ንፈልጣ ነገር የለን ከምዚ ጌርካ ሓፍ ምሰበል ኪያስ በቃ ዕድልካ እዩ ስለዚ ቁማር ክኸውን ከሎ ልክዕ ናይ ካርታ ድዩ ናይ ኩዕሶ ድዩ ኩሉ ብሓፈሻ ኣብ ዕድል ዝተመርኮሰ እዩ እዚ ትሬዲንግ ግን ኣፍልጦ ተሃሊካ ዝኸስብሉ ከምዚ ዝበልናዮ ኣፍልጦ እንተሃሊካ እቲ ፋንዳሜንታል ዝበልናዮ እዚ ኤርኒንግ ንኣብነት ኢልና ያለና ኤንቪዲያ ዕለት 21 ወርሒ 2 ኤርኒንግ ኣለዎ ወይ ከዓ ናቶም ፀብፃብ ዝህብሉ ግዜ ኣለዎም ኢልና ነርና ስለዚ ንዕኡ ፈሊጥካ ናትካ ዝሓለፈ 10 ዓመታት ኤንቪዲያ ከመይ ጌራ ኣብ ግዜ ኤርኒንግ ዝነበሮስ ንፅባሒቱ ከመይ ዝበለ ውፅኢት ኣምፅያ መፅናዕቲ ጌርካ ትሬድ እንተጌርካ ክትገስበሉ ትኽእል ኢኻ ንኣብነት ተስላ ብዝሓለፈ 20% 26% ከባቢ ኣብ ውሽጢ ሓንቲ መዓልቲ ቀኒሳ ርኢና እያ ኣብ ዝሓለፈ 10 ግዜ ኤርኒንግ ክትህብ ከላ 8 ካብተን 10 ዋጋ ቀኒሳ እያ ስለዚ ብናቱ ጌርካ ገምጋም ክትወስድ ትኽእል ኢኻ ሳልሳይ እቲ ፈንዳሜንታል ናቱ ወይ ከዓ ቴክኒካል መፅናዕቲ እንተጌርካ ናይ ትሬድ እንተተማሂርካ ማለት እዩ ቁር ከብለካ ክእል እዩ ቴክኒካል ዝበልኩ ሕጂ እቲ ድሮው ሰኣኢልካ እዚ ንሪኦ ዘለና እዚ ላይንስ ከምዚ ላይንስ ገለ ጌርካ ቴክኒካል ንብሎ ማለት እዩ መፅናዕቲ ክትወስድ ትኽእል ኢኻ ናይ ሓንቲ መዓልቲ ድዩ ኣብ ሓንቲ መዓልቲ ከመይ ውፅኢት ኣምፅያ ነዚ ቴክኒካል ተጠቂሙ ትሬድ ዝገብሩ ኣለዉ ስለዚ ምስ ቁማር ኣይኮነን ግን ከዓ ንሱ ዘመሳሰል ንእሽተይ ጠባያት ከዓ ኣለዎ ክብሎ ይኽእል ታንኪ ሃይለ ታንኪ ኣሕዋት ብርሂን ተስላ ኣንደርቫሊድ ኣላ ዶ ትብል ኣንደርቫሊድ እኳ ይብለን እንዴ ግን ኮምፔር ቱ ኣብቲ ዝግባእ ምስቲ ኤኣይ በፂሕዎ ዘሎ ምበልኩ ነር ኣንደርቫሊድ ዝበሃል ከም በዓል ኣሊባባ ኣሎ ኦኬ ከም በዓል ኣሊባባ ናቱ ፒኢ ሮሾ ክትሪኦ ከለካ ከባቢ 10 እዩ ዝኸውን ዘሎ ኣቨሬጅ ከባቢ 23 ክሳብ 25 ከባቢ እንዳበልና ከለና ናይ በዓል ኣሊባባ 10% እዩ ዘሎ ስለዚ ናይ በዓል ኣሊባባ ኣንደርቫሊድ ክንብሎ ንኽእል ኢና ምክንያቱ ፒኢ ሮሾ ማለት ንከምኡ ንመፍለጢ ንጥቀመሉ ቃል ኢልና ኣለና ንሱ ጥራይ ዘይኮነ ጊማን ሰከልሞ so baba واو 2% توصيفها اكشلي لو ما عندي 2% توصيفها لعلي بابا ياهو فاينانس علي بابا إلنا حجبزي زي بي إيروشو زبولكو هانتر يعني 10 كوين لاوت لا تي اوستن 10 قال مثلا 10.5 لو بي إيروشو سلازي نزي حنت مجمجمي يعني بس مجمجمي زلو ግን اندر فاليد كنبلا نخينا ወይ ካብ ዝግባእ ንታሕቲ ትሸይጥ ኣላ ቀንዲ ምክንያት ኦፍ ኮርስ ናይ ቻይና ኣጋጢሞም ዘሎ ቅልውላው ናይ ቁጠባ ምዚ ኣሜሪካ ዘሎ ፀገማት ኩሉ ብሓፈሻ ረኣየ ኢኻ ማለት እዩ ስለዚ ኣንደር ቫሊድ ዝበሃላ ስቶክስ እዚአን ፔይፓል ክንሪኣስ ከምዚ ፔይፓል ንባዕሉ ፒሮሽ 15% ኣሎ ግን ከም ዝበልክዎ
كم تناي كلمة حج يكون زي artificial intelligence زي كريبتو عبليل وصل زلة تقول طبعا بحفشة قرب شجر يبلي بحنت بفلا دي بي إيرشو بمرأي كتجمجمه تسلا خلنا تسلا ستيل هايز بلو بي إيرشو ناتو 4.5 يزلو كساب حجي دي statistics فورورد بي اي 59 تاني الزلنا بزجي 4.5 سلازي ستيل هاي كنبلو نخلينا نادي كبر حاو لو اندر فاليد ايكونن ግን ክውስኽ ተፅቢት ትግበሮ ምክንያቱ እቲ ናቱ ፔግ ረሾ ከዓ ብጣዕሚ ኣብ ፅቡቅ ደረጃ ስለ ዘሎ ወይ ከዓ ዝመፅእ ዘሎ ዕብየት ክንሪኦ ከለና ምስ ኤኣይ ዝተተሓሓዘ ብዝናይ መካይን ዝተተሓዘ ኩሉ ክትረአዮ ከለካ ፅቡቅ ክንብሎ ንኽእል ኢና ማለት እዩ ታንኪ እምበር ኣንደር ቫሊድ ግን ኣይኮነን ኖት ኢን ሚሊዮን የርስ ኦኬ ዌልካም ታንኪ ሃብቶም ኢተሮ ውሕስነታ ኢተሮ ሙሉእ ፅቡቅ ውሕስነት ኣለዎም ኢተሮ أبي خاطر قمت كا of course كتسألوا خالي أبي أوروبا خاطر قول وراح نتسجل يقولون إيترو كتك بزاف European countries كما إيو إيترو وحسي إيترو ما في بزاف سبزة تقوم ولا حدا خاطي زعابي نا إسرائيلي actually إيترو نا إسرائيل كوينو جد أز عدتها regulated ليك بحقي تقتي لزغيدي يفكر share and subscribe نقدر يبلنا له استحاولنا حفتنا شير سبسكرايب جورو خلونا حوات لايك جورو لها حسابي 180 تمنيسات لك تكون بنجامين عطي كومنت خيدة زنيه يلترون كوين قرب قال بلنا information انت لك بليس يلترون كوين يبلين انت تقاقيقن مسس كام ويكا تسبو ما سمعت وصد علني I think يلترون كوين أولترون كوين الكاني أولترون كوين زي أنت خوينا أنت هاي سيناي كريبتو بتعمل دانجرسي باي ذا واي ፀገምናይ ክሪፕቶ ኤኒዌይ ክዕለኩማ ብክልኩ ኣነስ ካም ኮይን ተሰሚዒኒ ፀኒሑ ብካልእ መሲልኒ ማለት እዩ ስካም ማለት ከዓ ፒራሚድ ስኪም ወይ ናይ ምትላል ዝጥቀመሉ ገንዘብ ማለት እዩ ናይ ክሪፕቶ ንኣብነት ቢትኮይን ኣሎ ኦኬ ሓደ ኩሉ ሰብ ዝፈልጦ ቢትኮይን ማለት እዩ ቢትኮይን ቢ ኢለ ናተይ ክሪፕቶ እያ ኢለ ንዓኻ ከደናገረካ ይኽእል እየ ኦኬ that's the problem with technology ማለት ነው ቴክኖሎጂ ፀገም እዚ ኣሎ ሕጂ ኣነ ዝኾነ ዌብሳይት ሰሪሐ ገንዘብ ከም ዘለኒ ከም ዘለካ ከምዚ ኣተዋፊርካ ከም ዝኾነልካ ኢለ ዘእትወካ እንተሃለ it means is fake okay ኣብ ፋይናንስ ኣብ ቢዝነስ ኣብ ገዛ ኣብ ብዘይ ገድስ ኣብ ወፍሪ ክትገብር ከለካ ጋራንቲ ዝበሃል የለን 100% ዝበሃል የለን ስለዚ 5% ክንህበካ ኢና ገለ ኢሎም ኣትዮም ካ ኮይኖም ሜቢ ኣፀጋሚ ክኸውን ይኽእል እዩ ይቕሬታ ከም ኣምሲላት ምስለ ዝነበረት መጀመርያ ማለት እዩ በዚ ሪኣ ዘለኹ ግን حنت خطينا 10 مخانا 7 days 1 month maybe دحن ابز مص زلو مدب كنغبرينا ناي كمزيتات كم دي كون بغنا ريسيرش كنغبرلو مالتي التو على حساب الاي تي اس ام بي 500 خانا كتشح كجز ماليسل كامسل بنجامين الكترونيا يغني لنا ثانك يو قرب حونا عب جرمن كوني أبنى إيطالي أكاونت إنفستمنت كجبر يخلدو عب جرمن كوني أبنى إيطالي أكاونت إنفستمنت نا إيطالي ستوك ويكا بيزنس تكالات انتقوينو كتجبر تخليها عب جرمن كوينس أبنى إيطالي أكاونت إنفستمنت ويس بناي إيطالياويان زتقومولو بروكرج كتك أني خادا لي خادا إنه نصرتي كونت المرهاوي نا إيطالي تكالات خوينو كتجبر تقليها نا إيطالي بروكرج ويكا أبنا إيطاليان زلان أبنا زي تريدين توانت زبل كونه إنجلاند يكون وي إيطالو زبلنا نا إسرائيلي يجد أبدا عندي حقه وصل زبونه كتكمل دخل ميبي قوم توينا كتكملوا تخليها سلازي أنا إيطالي أكاونت سلازي لها ميبي أنا تصير كتب لي صبوني يجي حاجات كيفك Any top 5 stock you recommended for 2024 that might significantly appreciate أو كتشحن 24 ببزح يكوس خياني الكا تأمن لن stocks انت حاليا إلو حاسيتنا له بزح له كابز أنا زقمته
ንላዕሊ ዘምጽእ ብዙሕ ኣሎ ግን ኣብዚ ሓለፈ ቪድዮ ሪከርድ ገይረ ነይረ ምስለን ብዛዕባ እዚኣ ኣብ 2024 ብጣዕሚ ክውስኽ ሓንቲ I think Tesla should be interest rate ክቕንስ ከሎ ስለዚ in phase Tesla ኢለ ነይረ and they have a few ናተይ ሪስኪ እዩ by the way እቲ ኣነ ዝመርፆ ትካላት ቁርብ ምስ ሪስኪ ዘለዎ ስለ ዝኾነ ቁርብ ፊደሮ ፋይናንስ ኣብዚ ለካ ዝበለፀ ወፍሪ 2024 ኢለ ሪከርድ ዝገበርኩ ናተይ ግምታት ዝህቦ ብኡ ማለት እዩ እሱ ግን ኦፍ ኮርስ ኢንተረስት ሬት ክቅረፅ ኢለ ትፅቢት ገይረሉ ዝነበርኩ እዩ ኢንተረስት ሬት ኣብ ዝወርሒ 5 ቁረፅ ኢለ ግምት ዝገበርኩሉ ማለት ስለዚ ኢንተረስት ሬት ክቅነስ ከሎ በዓል ተስላ በዓል ኢንፌዝ ብጣዕሚ ኣፕሪሼት ገብራ ክእለ እየን እዚ ናይ ሰሚ ኮንዳክተር ብሓፈሻ ግን ጠጠው ዝብል ኣይመስልኒ እዚ ሰሚ ኮንዳክተር ኣብነታት ክብፅናሕኩ ሓንቲ ካብአን ብጣዕሚ ላዕሊ ክትከይድ ትኽእል እያ ሓንቲ ካብተን ዝበልኩ ኣነ AMD ወይ ከዓ advanced microchips ኢለ ኣለኹ ግን ብሓፈሻ ብዙሕ ትካላት ኣሎ ኣፕሪሼት ዝገብር we will see how it goes ብሓፈሻ ግን ይነውፅን ብርሂን ኢተሮ ገንዘብ ኢንዋፍርን ከነዋፅእ ከለና ከተዋፍርን ክትገዝእ ከለና ኣይኽፍሉኻን እዮም ኮሚሽን ኣይኽፍሉልካን እዮም ናይ መቀያየር ናይቲ ገንዘብ ንኣብነት ብዶላር ስለ ትገዝእ ዝበዝሐ ብፓውንድ ብዩሮ ጌርካ ናይ ኢንግላንድ ካልትገዝእ ትኾንካ ናይቲ ፎሬክስ ወይ ፎሬን ኤክስቼንጅ ዝበሃል ናይ ባጤራ መቀያየር ክኽፍሉካ ክእሉ እዮም እምበር ኮሚሽን ፍሪ ዲፐንድስ ካብ ኣገር ቦታታት ከይህሉ እምበር በጣም ዝፈልጦ ነፃ እዩ ታንክ ዩ ኣንበሳስ ኣይበፅሕና ኣለና ድሓን thanks for sharing your knowledge encourage us and hope you will get your reward thank you Emma scalable capital ግን ኩሉ ሰብ ኣይፍቀድን እዩ ጥራይ ዘግነት ናይ ጀርመን ትክክል ወሰሚዓ ኣለኹ ቅድሚ ሕጃብ ጀርመን ዘለኹም scalable capital ንኩልኩም ኣይጠቀምኒ እንተዘይኮይኑ ኢተሮ ትሬዲንግ ቱ ዋን ክትጥቀሙ ትኽእሉ ኢኹም በጣም ዝፈልጦ ማለት ካብ ዝበለፀ ክህሉ ተኽእሎታት ኣለዩ ግን በጣም ኣነ ዝፈልጠን scalable capital ዘግነት ዘይብልኩም እንተኮይንኩም ኢተሮ ትሬዲንግ ቱ ዋን ኣለኩም ብዝሕ ክትጥቀሙ ትኽእሉ እዮም ጽቡቕ ትምህርቲ ታንኪ ተጻውና ሰላም ብሪና መጀመርያ ስቶክ ከለኻ ግብሪ ከፊልካስ ትገዝኣ ዶ ኣብ ሆላንድ ኣብ ስዊድን ኣለኹም ኣድነው ኣበይ ከም ዘለኻ ኣድማስ ዓውና ኩሉ ግዜ እስከ ክትፅሕፉ ከለኹም ሕቶታት እቶም ብዙሕ ትፅሕፉ ከቕረድ ለሚዶኩም ኣለኹ እንደ ፈሊጠኩም ኣለኹ ቦታታት ብጣዕሚ ዓብ ተራ ዘለዎ ስለዚ ማለት ኣብ ጎኒ ወላ ስዊድን ሆላንድ ኢንግላንድ ኣበልኩም ተፅሒፍኩምሉ ምስቲ ሓሳባት ዝፅሓፍ ሕቶታት ዘለኩም ቁርብ ክሕግዝ ይኽእል እዩ ቁርብ ማለት እዩ ስለዚ ኣብ ስዊድን ክትገዝእ ከለኻ ኣደነው እንታይ ዝበሃል እቲ ታክስ ኣድቫንቴጅ ዘለዎ ኣካውንት ኣሎ ኣብኡ ሕጂ መጀመርያ ታክስ ትኸፍል ብድሕሪኡ ክትገዝእ ትኽእል ኢኻ ብዘይ ዝኾነ ፀብ ተኽለ ፅቡቕ AMD I think ፅቡቕ ክኸይድ እዩ I would say NVIDIA ዕለት 21 ፌብሩዋሪ ኣለዋ እንታይ ዝበሃል ኤርኒን ኣሎ ፀብፃብ ዝህብሉ ማለት እዩ ስለዚ ምስ NVIDIA ዝተተሓሓዘ ስለ ዝኾነ በዓል AMD በዓል ARM በዓል ገለ እዚ ናይ artificial intelligence ይኹን ወይ ከዓ ብዛዕባ chips semiconductor ዝበሃላ ፅቡቕ ውፅኢት ተምፂኦም NVIDIA ዋላ በዓል AMD ክውስኹ ዝብል ተፅቢት ኣለኒ ብሓፈሻ ግን AMD should be fine ሪስክ ኣለዎ ሪዋርድ ከዓ ኣለዎ መበልኮ ነይረ ናይ AMD ብሓፈሻ ግን ከም ዝሪኦ ዘለኹ ናይ semiconductors ምዝ ናይ ቴክኖሎጂ ምዕባለ ዘሎ should be going up ዋጋ ክውስኽ ተፅቢት ይገብረላ 160 ክትወርደለይ ንባዕለይ ተፅቢት ትገብር ነይረ እና ስቲል ኣይገዛእኩን ኣለኹ ንባዕለይ ማለት እዩ AMD where is it where is my Mara is gone Mara ተሓንቢባ 5% ወሲኻ ለምሃ ቢትኮይን ከባቢ 49,000 በፂሓ ኣሕዋት this is crazy ካብዚ ተፀበኹ ወይ ነይሩ ዝሓፂር ግዜ ወይ 87,000 ቀሪባት ልኩም ኣላ ኣብዚ ተመዋፊርኩም ዘለኹም AMD 173 ያ 160 ኣነ ታርጌት ገይረሉ ነይረ 160 ክትወርደለይ እና ትወርድ ኣይትመስልኒ probably have to buy ላዕለ ከላ መግዛእ ኣይተርፍንን ውዒለ ሓዲሮ ማለት እዩ ስለዚ AMD ክትወስኽ ተፅቢት ትገብር ኣነ ከም ዝበልኩ ኩሉ ግዜ ናተይ ግምት እዩ ቢትኮይን
150,000 ክትበፂሓ ዝበልዎ ኣለዉ 1 ሚልዮን ክትበፂሓ ዝበልዎ ኣለዉ ዜሮ ክትከውን እያ ዝበልዎ ኣለዉ እዚ ኤክስፐርት እየ ዝበልዎ ክኢላታት ማለት እዩ ስለዚ ናተይ ፕሬዲክሽን ወይ ገምጋም ስለዝሃቡ እሱ ክመፅእ ማለት ኣይኮነን ኢስ ጅስ ገምጋም ከምዚ ሙሉእ ብሙሉእ ክትረኽቦ ኣዝዩ ኣሸጋሪ እዩ ንምባለ ብፍላይ ወርቃዊ ስታክ ኮይኑ ከምኡ እቲ ሪስክ ክትወስዱ ዘይትኽእሉ ከምቲ ኩሉ ግዜ ዝብሎ ኣብቲ ሓፈሻዊ S&P 500 ድዩ ኣብ ናስዳክ ድዩ ወይ ናይ ዓለምና ዘሎ ኢንደክስ ፋንድ ኣብ ምውፋር ይሓይሽ Tesla, yes, good stock. Tesla, good stock. One of my favorites. And Samli movie Ultron fake is masahauna zi sulazalaha zi scammy ስለዚህ ገንዘብ ካትወጣ ኢልካ ወጣ ጽቡቂ ሙሉ በሙሉ ርዲት የብለኝ አቀጻል ግን probably በትበጽሕ ዘለኹም ታቲ እንታይ ዓይነት ሶፍትዌር ትጥቀማለኻ እዚ ናይ እንታይ ዝባሃል StreamYard ዝጥቀም ዘለኹ ኣሕዋት ነዚ ፕሬዘንቴሽን ክገብረሉ I think ዝበዝሕ ሰብ StreamYard ዝጥቀም ከባቢ $25 ንወርሒ ይኸፍለሉ ናይ ነፃ ኣሎ እዚ ሎጎ ዘሎ ናተይ ሕጂ ናቶም ሎጎ ክገብርሉ ማለት እዩ ሰላም ብርሃነ እንታይ ይመስለካ by the way StreamYard ዝጥቀመሉ ዘለኹ ናይ ፌስቡክ ናይ ነታ ወይ ከዓ ናይ ኢንስታግራም ናይ ዋትስኣፕ ኩሉ ሓንቲ ተካላት ኮን ዘለ ዝጥቀም በዚ ዘሎ ተስላ እንተ ገዛእና ኣማኻሪ ኮንኩን ግን ኣነ ባዕለ ገዚእ ስለ ዘለኹ ጽቡቕ ምግዛእ ኢለ ግምት ገይረ ኣለኹ ኣነ ማለት እዩ ከም ዝበልኮ ግን ናተይ ገምጋሚ ናትካ ሪስክ ቶለራንስ ብምውሳድ ከዓ ጽቡቕ ራምብል ስቶክ ከመይ ትሪኦ ጽቡቕ መጽናዕቲ ገበርኩላ እንዶ ክብል ሓቂ ናይ ራምዶ እምበር ንኩሉ መጽናዕቲ ክወስደሉ ይክእልኒ ባይ ዘ ወይ እኔ ብክልኹ ኢሳን ሰፊድሽን የርትደ 84 unbelievable كتاش 21 ناتي خالد ናይ ያሁ nothing market cap 2 billion ብጣዕሚ ንእሽተይ ዘሎ ማለት እዩ ሆልድ ከምን ገይሮም ኣሎ Vanguard, BlackRock, Cantor, what are this? Should this share salon Vanguard, BlackRock, mutual funds, Vanguard. Yeah, to be مثلا عتي وصل كلهم ግን should be okay. صبوا وصيت أمس يوم هلو أبز عمت. Thank you. No, ab Italy account ኣውሲው ኣብ ጀርመን ኮይኑ ክትጥቀመሉ ናይ ኢታሊ ወረቐት ሃሊ ወደ ኣፀገም የለን ኣነ ኣብነት ኢንግላንድ ኣለኹ ኣብ ዛዕዲ ብሮከር ዝጥቀመሉ ዘለኹ ትሬዲንግ ዋንቲ ይኹን ኢተሮ ኣብ ኣሜሪካ ይኸይድ ኣብ ኣፍሪካ ይኸይድ ኣብ ዝኾነ ኮይና ክትጥቀመሉ ክእል እየ ግን ናይ ዛዕዲ ወረቐት እዩ ዘለኒ ዘንፈልጦ ዘለና ማለት ናይ ዛዕዲ ወረቐት እዩ ዘለኒ ስለዚ ኣብ ኢታሊ ነይሩ ናይ ኢታሊ ወረቐት ነይርዎ ንሱ ከምዘየለ ሓኺቑ ሓድሽ ከም ጀርመን ኢዲ ሂቡ ገለገለ ተቢልዎ ኣይፍቀድኒ ኣካውንት ሎ ስቲምስ ኢታሊ ወረቐት እዩ ዘለዎ ነባርነት ዲ ዋይቨር ማለት እዩ ናይ 5 ዓመት ዲ ከምኡ እንተኮይኑ ፀገም የለን ስለዚ ዲፔንድስ እቲ ሲቹዌሽን ተኾነታት ክፀልዎ ክእል ክብርሓ trading to fidelity can you elaborate please trading to one ኣይኮነን to one to ኢኻ trading to one to ኣብ ዩሮፕ ንጥቀመሉ እዩ ኣብ ዩሮፕ ኣብ ኢንግላንድ ማለት እዩ ኣብ ኢንግላንድ ታሊኻ ሳሙኤል ሕጂ ክልቲኡ ጽቡቂ ትሬዲንግ ቱ ዋንትን ፊደሊቲ ንብጣዕሚ ጀመርቲ ተኮይኖም ጽቡቂ ጀመርቲ ተኮይኖም ማለት እዩ ኣብ ትሬዲንግ ቱ ዋንቱ ሞር ንትሬዲንግ ትጥቀመሉ ትኽእል ሲኤፍ ድለካ ካልእ ኣለካ ፊደሊቲ ማለት ግን ሓደ ካብቲ ዝዓበየ ትካላት ምስ በዓል ቫንጋርድ ዝወዳደር ማለት እዩ ስለዚ ኣብ ኣሜሪካን ኣብ ኢንግላንድን ፊደሊቲ ክትጥቀሙ ትኽእሉ ኢኹም ኣሕዋት ትሬዲንግ ቱ ዋንት ግን ኣብ ኤውሮጳን ኣብ ኢንግላንድ ንጥቀመሉ ማለት እዩ ስለዚ ክልቲኦም ብሮከሬጅስ ወይ ክትገዝኣሎም ትሸጠሎም ትኽእል ኮይኖም ክልቲኦም ብፍላይ ኣብ ኢንግላንድ ኢኻ ትህሉ ትኾን ከም ሕቶኻ ኣይሳ ወይ ከዓ ኢንዲቪጁዋል ሴቪንግ ኣካውንት ዝበሃል ክትጥቀመሉ ትኽእል ኢኻ ትሬዲንግ ቱ ዋንቱ ንእስ ዝበለ ትካል ክኸውን ከሎ ፊደሊቲ ሓደ ካብቲ ዝዓበየ ግን ፊደሊቲ ከዓ ኣብ ትሬዲንግ ቱ ዋንቱ ትረኽቦ ስቶክስ ኣብ ፊደሊቲ ክትረኽቦ ከዓ ኣዝዩ ኣፀጋሚ እዩ ምክንያቱ
trading to want ዝባስ በቃ just very simpler እዩ ዝናይ ቴክኖሎጂ ዝናይ ምዕባለ ቁርብ ዝጠብቅ እዩ ንክትጥቀመሉ ወላ ማለት እዩ ስለዚ ብዕብየት እንተሪኢኻ ብጋራንቲ ተመፂጋለን ኣንሰይ ፊደሊቲ ምበልኩ ነይረ ኣበይ ከም ዘላ ከም ዝበልኮን ክወስኖ ክእል እዩ ኣብ ኣሜሪካ እንተኮይንካ ትሬዲንግ ቱ ዋንት ክትጥቀም ኣይትኽእልን ኢኻ ፊደሊቲ ክትጥቀም ትኽእል ኢኻ ቫንጋርድ ክትጥቀም ትኽእል ኢኻ በዓል ዊቡል ገለ ማለት እዩ ኣብ ኢንግላንድ ግን ክልቲኡ ክትጥቀመሉ ትኽእል ኢኻ ኣብ ኤውሮጳ ትኮንኩም ከዓ እታ ቀዳሚት ኢኻ ክትጥቀመላ ፊደሊቲ ኣይትጥቀመላ ኢኻ ደጅሮ ኣነ ተጠቀም ኩሉን ጌጋ ሓበሬታ ከይበካ ግን ብዙሕ ገንዘብ ይኽፍልዎም ይመስለኒ ብፍላይ ኢቲኤፍ ክትገዝእ ከለኻ ክትሸጥ ከለኻ 10 ቅርሺ ገለ ይኽፍሉኻ እዮም ስለዚ ብዝተጠቀም ኩሉ ኣነ ክዛረብ ዝኽእል ሙሉእ ብሙሉእ ኮይኑ ማለት እዩ ETF buying for trading, what is the difference? ETF buying or trading? ولا حنتي في اللي يقولون just جزيت هو زل خاطر ETF تجزء كلها تجزء على خاطر زيت كسحك الشوط تخليها دحر حد يكون دحر حسرت عمت يكون ETF مالت ETF exchange trading fund بحسب أوكب تكلات مسألة كله trading خون كله ግን مشكات مالتي ስለዚህ ዘራኸብ የብሎም ደንበልኩ ነይረ ሓቀይ thanks ብዛዕባ scalable capital of German ቁርብ basic information in detail نبينا scalable capital ኣይጥቀምን ኣነ ክብርሓው ጽቡቕ ብዙሓት ሓትሎም እየ of course I will see how it goes ኣብቀጥ ዓለም scalable capital ስለዘይጥቀም ብኸመይ ተገዝእ ትሸጥ ከሪእኩም ኣይክእልኒ ካብ ናትመግ ናብ ካልእ yes ናብ trading to want to ኢንግላንድ ኢኻ ትብሉ ዝኾኑ ናትመግ ትጥቀሙ ዝበዛሕኩም ኣብዚ ኢኹም ያ ካብ ናትመግ ካብ ናትመግ የ ክትሰጋገር ትኽእል ኢኻ ሓደ ኣብኡ ሸጥካ ስቶክስ ኣውፂእካ ገንዘብ ካውፂካ ማለት እዩ ስቶክስ ኣውፂእካ ገንዘብ ካውፂካ ኣብ ካልእ ክትገዝኣሉ ትኽእል ኢኻ ካልኣይ ኣሰጋግሩ ለይ ክትብሎም ትኽእል ኢኻ ኣይደኖቶም ናትመግ የፍቅዱልካ ድማ የፍቅዱልካ ንኣብነት ኣብ ቫንጋርድ እንተሃልየካ ገንዘብ ናብ ትሬዲንግ ቱ ዋንት ክትሰጋግሮ ትኽእል ኢኻ ከባቢ 2 ወርሒ ገለ ውስድ እዩ ንክሰጋገርቲ ስቶክስ ናትካ ማለት እዩ ሳልሳይ ክትፈልጦ ዘለካ ከዓ ኣይሳ ኢንዲቪጁዋል ሴቪንግ ኣካውንት ትጥቀም እንተሃሊኻ ኣብኦም ከፊትካ ኣብኦም ሸጥካ ዕለት 5 ዕለት 6 ወርሒ 4 ከይኮነ ከሎ ኣብ ካልእ ተገዚእካ ኢንዲቪጁዋል ሴቪንግ ኣካውንት መቕፃዕት ኣለካ ስለዚ ሕግታት ናይ ኣይሳ ክትፈልጡ ኣለካ ማለት እዩ ኣብ ውሽጢ ሓደ ዓመት ናይ ታክሲር ክልተ ክትከፍት ኣይፍቀደካኒ ኣብቲ መምሃ اوكي ادنو انت يعني رأيته كندي عمل غير كالله خاب ستوك ماركت موفر كاب تجمر a few years قال عمتات غير له كبر حاو سلام بينا عم يجمر حاجز بتنا بينسكن قص احتسا يترو توافر كلها قرز تخفل انت كن كاب خمي هو تخفليها بخمي كن خبروكم اي كلني تي بحفش ازقنا بيزنس انت خفيت كاوي قال نغرات تغيركا بعل خير خاتمولو تعتوي خاز جزاء كيز الشركة كا ترانزاكشن سجل اللي تبلهم أثناء إيتورو نصهم سجل الكاشعو تي مخسر كان كسر 50 نتزل خير عدي تنهي تاكس القطع تروه تهوم ويك أكاونتانت تقبل لك مالتي thanks for your time what do you think of ARM holding ARM was أبطال هيبت أني حبيني عندهم جيخا مالتي أتوي أموز أيام كمان كل جلسية أني حسوا قال إيه تمليس كهتريو طبوا نيرو أوكي نتقبل حاجة زي اوكي ناي ايترو اب هولاند واي يرغصنيا يكونكم تبي انس تانكي جن هولاند اللي كان مصحفكي وي مصحفك طلب نغس تانكس انت يالك حسبت اوكي كارسل كوغبري امازون is always good to buy امازون حدا خاطر زعريات كالاتين سو صبغ افلوت بونت هدبا صبغ قالات راي خبز ناي امازون نحراتهم زعبي زبلصو تكالاتهم ناي كار شيء تاغن I don't know sometimes it takes time to implement is okay نخطات وب سرح نخطو already نخشطو بزح غزي خوسلهم خدين بر مس بزحات وعل غيرهم الله I think BYD قال ولا مالك صبو نغرنا ግን تكالات نبلن زلنا نحنا مش دايفرسيفايز كنغبرو لنا وي كنزانقو لنا نبينا نسون يزانقو ويم ኣብቲ ንኣብነት ኣፕል ክንርኢ ከለና ገለሸቱ ኢንቪዲያ ክንርኢ ከለና ናይ ኣርቲፊሻል ኢንተሊጀንስ ናይ ቺፕስ ናይ ገለ ገብሩ ፌስቡክ ክንርኢ ከለና የዛነቕዎ ጉግል ክንርኢ ከለና የዛነቕዎ ኣማዞን ክንብል ከለና በቲ AWS ኣለዎም ወይ ኣማዞን ዌብ ሰርቪስ ዝበሃል በቲ ንሕና ንገዝኣሉ ንሸጠሉን ኣሎ ብዙሕ ነገራት ማለት የዛነቕዎ እዮም ዘለዉ ስለዚ ናይ መኪና እንተኣትዮም ከዓ ፅቡቅ ዝተዛነቐ ክኸውን ሪስክ ናትካ ሽዑ ትውሕት ክኸውን ይኽእል እዩ በልጅም ብርሂና ሁና ብጣዕሚ ፅቡቅ ትምህርቲ ኣነ ጀርመኒ ዝቕመጥ ትሬኒንግ ዋን ግን ኣብኒ كمي يمسلك زيغنت كواتا زي كونه ورقه كنكليكا ان نبارنت ناي تعد مالتي
I don't know ማለት ከምኡ ፈላለ ክእል ካብ ዓድና ብዓዲ ግን ናይ ጀርመን ኣብይና ዝብሉ ኣይ ቲንክ ኣይረኣኹን ኣለኹ ክሳብ ሕጂ ናይ ስዊዝ ድዮም ገለ ነይሮም መስለኒ ነው ኣይረኣኹን ኣለኹ ከደነ ቅሬታ ኢተሮ ትጠቅም ትሬን ተዋን ተጣብየምካ ኢተሮ ኣብ ጀርመን ኣለኹ ምክንያቱ ኩሉ ሓደ ንዓኹም ኢተሮ ትጠቀሙ ትሬን ተዋን ትጠቀሙ ኩሉ ሓደ ዝኾን ዘሎ ኣብ ጀርመን ኣለኹ ዝበለፃ ስቶክስ ኢንቨስትመንት ንገብረለን እንታይ ኣብ ጀርመን ሃሉ ኣብ ኢንግላንድ ሃሉ ኩሉ ሓደ እዩ ኣነ ኣብ ኢንግላንድ ዘለኹ ዝመርጦ ስቶክስ ግን ናይ ኣሜሪካ እዩ ስለዚ ስፔሲፊክሊ እዚአን ክልካ ይክእልን ሰመረ ብሓፈሻ ግን ዝበለፃ ስቶክስ ከለለ እቲ ኣነ ክፈልጦ ዘለኩም ናይ ኢንግላንድ ይኩንኩን ዘእቱ ዘለኹ ብሓፈሻዊ ናይ ኩሉ ናይ ዘእትዎ ዘለኹ ምክንያቱ ኣነ ባዕሊ ናይ ኢንግላንድ ኣይኮንኩን ዝገዝእን ዝሸይጥን ምክንያቱ ናይ ኢንግላንድ ክትዋፍር ከለካ ኣብ ናይ ኮሞዲቲ ኣብ ናይ ፋይናንስ ገለአን ዝበዝሐ ስራሕናተን ኣብዚ ናይ ፋይናንስ ናይ በዓል ባንክታት ወይ ከዓ ኮሞዲቲ ኣግሪካልቸር ካልእ ኣሎ ሞራ ተወኪሮም ዝሰርሕሉ ስለዚ ናይ ጀርመን ተለሊካ ግን በዓል ኣዲዳስ ኣለውካ ብዙሓት ትካላት ኣለዉ ናይ መካይን ናይ ማኒፋክቸሪንግ ብሓፈሻ ማለት እዩ ኢንጀነራል ግን ዝዓበየ ትካላት ንፈልጦ ኢንቨስት ጌርና ፅቡቅ እዩ ንፈልጦ ካ ንሕና ቴክኖሎጂ ኢና ንፈልጣ ኣብዚ ግዜ ቴክኖሎጂ ስለ ዘለና በዓል ፌስቡክ ንፈልጥ ኢና በዓል ጉግል ዩቲዩብ ዝንጥቀመሉ ዘለና ስለዚ ኣብ ከምኡታት ተተኪርካ ተዋፈርካ ፅቡቅ ወይ ከዓ ብሓፈሻ ንኩሉ ኢኮኖሚ ተዋፍረሉ ብኢንደክስ ወይ ከዓ ኢቲኤፍ ጌርካ ማለት እዩ ኣነ ስሕቲ 18 እየ ግን ኢንቨስት ክገብር ደልየ እንታይ ተገበርኩ ሓይሽ ትሕቲ ዕድመ ስለ ዝኾንኩ ታንኪ መጀመርያ ፅቡቅ ንስኻ ኢኻ ተዓዊትካ ካብ ኩልና ንእሽተይ ዕድመ ካብ ሕጂ ወፍሪ ዝጀመርካ ፅቡቅ ውፅኢት ከተምፅኢኻ ዓገት ኮይንካ ብስም ወድኻ ድዩ ሓታሊኻ ካ ፅቡቅ እንታይ ተገበርኩ ሓይሽ ብስም ስድራ ብስም ወለዲ ጌርካ ከተውፅእ ትኽእል ኢኻ ሓደ ንኣብነት ዕቁባይ ይበሃል ኣቦይ ብርሃን ዕቁባይ ኣብዚ ተዝህሎ ነይሩ ኣቦይ ማለት እዩ ናቱ ብሮከሬጅ ክጥቀም ክእል እየ ወይ ከዓ ንሱ ዘመሓድረለይ ማለት እዩ ምስኡ ኮይኑ እንዳተምሃርኮ ከይደ ክእል እየ ሓደ ካልኣይ ዲፔንድስ ኣበይ ቦታ ከም ዘለካ ኣብዚ ዓዲ ሕጂ ኣብ ኢንግላንድ ጁኒየር ኣይሳ ዝበሃል ኣሎ ማለት ኣነ ንደቂ ከዋፍረሎም ክእል እየ ኣብቲ ኢንቨስትመንት ማለት እዩ ስለዚ ብክልተ ሰለስተ ኣማራፂ ኣብ ኣሜሪካ ትኮይኑ ከዓ ከምኡ ብናይ ንኣሽቲ ጌርካ ክትዋፍሮ ትኽእል ኢኻ ስለዚ ፕሮባብሊ ኣብ ዘለካዮ ቦታ ከዓ ከምኡ ይህልዩ ሶ ንሳፈትና እያ ሳሚ መሊስያ ክኸውን እየ ሆፕፉሊ ሳሙኤል መሊሰልካ መስለኒ ብርሂን ኣብ ክንዲ ፔይፓል ብኢተሮማኒ ኣካውንት ገንዘብ ዲፖዚት ገበርና ከመይ ክንዲ ፔይፓል ብኢተሮማኒ ኣካውንት የፀገም የለን ትገብሮ ትኽእል ኢኻ ኖ ኢሹ ኖ ፕሮብለም ብሩኽ ሓውና የቐኒልና ታንኪ ላትካ ድያ ብርሂን LVMUY የብለይን ኣሸራደ ነው LVMY LVMUY no የብለይን ኣነ ከዓ እንታይ ክብል ፀኒሐ የብለይን ሉዊስ ቪተን የብለይን ኣብ ከምኡታት ብዙሕ ከም ዝበልኮ ሞስትሊ ኣብ ቴክኖሎጂ ኣተኪረ ስለ ዘብል የብለይን ግን ፅቡቅ ምርጫ ኣነ ከዓ ኣበየ ዝፈልጣ ክብል ፀኒሐ እታ ሲምቦል ክስታይ ስለ ዝገበረትኒ ኦይል ዩራኒየም ኣይትፍሮን ኢልካ ስለምንታይ ኣይደፍሮን የበልኩን ኢስ ጀስት ቮላታይል ንኸቱ ፅንዖካ ብጣዕሚ ገፊሕ ኮይኑ ትቢአነስ እዚ ፋይናንስ ይኹን ስቶክ ማርኬት ክሪፕቶ ኩሉ ትፈልጦ ኣዝዩ ኣፀጋሚ እዩ ኣሕዋት ዋላ እዚኦም ኤክስፐርት እንተሪእና እዮም ኣብ ሓንቲ ናቶም ዓውዲ ኣፅኒዖም ብጣዕሚ ፅቡቅ ክኸዱ ማለት እዩ ሕጂ ብዙሕ ምርጫታት ስለ ዘሎ እዩ ሎም ባሊ ሓይሽ ስለዚ በዓል ኦይልካ ጅስ ቮላታይሊ ግን ፅቡቅ እዩ ኢንቨስት ክትገብረሉ ፅቡቅ መፅናዕቲ ተጌርካ ማለት እዩ ሪል በዓል ጎግል ኣማዞን ካብ ዘለዎ ይውስኻ ዶ ይኾነ እንታይ ትመክረና በዚ ዘለዎ እንተገዛእክዎ ዲዲዲ ኣማዞን ፅቡቅ እየ ክልተን ፅቡቃት እየን ኣይቲንክ ሓቲ እየ ክልተን ኣይቲንክ ካብተን ሓንቲ ክልተ ብሉፃት እምበልኮ ነይረ ጉግል ብዙሕ ገንዘብ ኣይወስኸትን ኣላ ክትውስኽ ትፅቢት ዝግበረላ እዩ ማለት ጉግል ክትበሃል ከሎ እዚ ንጥቀሞ ዘለና በዓል ዩቲዩብ ንሱ እዩ ስለዚ ሓንቲ ካብተን ዝዓበያ ትካላት እያን ኣብኡ ጥራይ ዘይኮነ ኣብቲ ክላውድ ወላ ብዙሕ ስለ ዝሰርሑ I think Google undervalued يا موبايل كوا بناتي مالتي بتي بي إيرو شغلة هي رأها حيث واقعت شيء زلا خوين سمعني جوجل أمازون يعني يقول لك أوستوك تزي حسابكم صبوا خوين سمعنا حوات كم زي أدفايس قال خير مسلوككم كلها دي AMD بابا
QQQ وصلتنا على QQQ مالتك invest Q مالتنا أمريكا SPY S&P 500 Tesla is Bitcoin. Wow, Bitcoin is flying again. 50k قريبة مالتي. أنا بزنا إذا عملت على 5 ساعة تارجت نيراناتي. It looks like كتحمل بتخلي عم زنا هافين زلو. Google. Yeah, 140 ساعة على Google, so it should be going up. Should be going up to 6 قبل لا دي. إذن سلسان كنت نستيل على وصفاتنا على زبوع كبر حموش شيء بزريوه يمكن صلوت موجودة خيرنا أنا عمل شو 10% توصف الله 1 year 5% 5 years 100 مونتن maximum 1 month still I think yeah long way to go الله ما قدي مسي عايز تتحازي بزح سلوزلو أمازون كنت يتقبل هذا أمازون كذا بكتب بليون زخون شيرز شيتو تي سي او من بيزوس 3% 10% 6% yeah I think ريني أنا كلتي أنت تصار هي بني ربز حلفة عوات نايز حلفة فيديو تمديس كان تاريخه صبوا كوين يسمع عنه أبز حلفس كم يوصيت كم زلوان أنت هيك أقمتها كم زلان ماتماتي I think نوح سن إحنا نوح يزوك معه بين أنا بلجم يزلوها بيترات أنا مدي ميت كيز هابوني كله أتي زوافر كوا جنزب دايركت يقدل أنت لاي كشوت كله كا قديلو نا بورتفوليو يمس أبصم جد شو عتكي كسيبه شو عتكي كسيب كاس لذلها وقت كسبي خمار تكون ترياليتي مثل حب بيني وما ستوك كل جزية سايكولوجي زحاتي كبرات حوات سلازي ممكن يملا مدي سلازي خسبك بنا رياليتي خاخ كسبي خايلكم تريد كي تقولوا مثل لاي تريدين مالتي أب جبرك مثل كل ما بتبراكتس كون كلن الشيء اللي هلو تحطو خاجن دايركت يقدر بشطو هو أنا عندنا في الماركت كلمة مخفات وشيء كات تاني حكا تزنبورو ماركت كلمة إذا نبر واجن تماركت خفض زلو واجن زلو برايس سلز فلا لكون خالي كلا إكا كل جزية كتجزء إنك تشيء إنك لها في اللي نقدني خلو أوكي سبريد نبلو مالتي مختلنا تنحجك على إني هذي بروكريج نبزلنا سبريدي هانتي ستوك كتشيء كلها 100 أنت خوينا كتجزء كلها 100 حدا كتكون تخليها of course ما عرفهم في اللي كله أنت خوينو يتن ستوكس كان تكمن اللون عبيت تخوين انت انتقالات سبريد في الليل وحدي ما عاش تخوين انك بتاعم عبد في الليل لو مالتي سلازي هيكون تكون تخولتات كهليو I think أنا حتى قبل لكم ها we have hello brain MDG كميتريا قال لنا أبقى بقول كأو ستوك تخن قد فاجزيه بتعمل خوينات لنا مزجود بتنكي artificial intelligence كوفر انتهي التقم تخل كمون بزعبا قوات ماي انتهي أفلطوا لك أبناء artificial intelligence كتوافر انتهي كتقم لك تنا AI زخون ستوكس مجزء ترى ولا حنتي كل زين جزء نشطون زلنا AI يوافر أوافر كل حد زخون زلوا كبر حاول أنت جزء أنت شت أن ستوك ترى في الأمر زبزة حتتاتي دقاقمي أحوات what about the Giro in Netherlands صبغ إلى الجيرو لا which one is better إيتورو bargain to make please can you explain Brahim thank you أبى لغة كاني أبو هولند better إيتورو بانك زي بانك كيف لتكون له كابنات مجن إيتورو يبلص بناتي مالتي Palantir good stock amazing my technology Palantir بتعمل زباطي سرعوا please let's support him like subscribing and share thanks for your help thank you so much thank you أخوات by the way أبدي أقرأكم من إشي مسجاني أخلع أكونت مسجانا دي أقولنا قد سيتها earn أبدي تريهم 9.5 باوند تراي بخستايز ما تبزي سبسكرايب تراي ممبرشيب زاتو مالتي ممبرشيب تراي زاتوس
17 membership ኣቲኹም ኣለኹም ሞ ታንኪ ሶ ማች ብልቢ ከመስግነኩም ይደሊ ክቡራት ኣሕዋት ኣብዚ ለኹም ኣይቲንካ ስማትኩም ብዙሕ ምጥቃስ ኣገዳሲ ይኮነን ግን ታንኪ ክብለኩም ደሊ ስለ ሳፖርት ትገብሩ ትደልዩ ኣብኡ ከይድኩም ክትሕገዙ ትኽእሉ ኢኹም ኣብቲ ዲስክሪፕሽን እንትኸይድኩም ኣብቲ ዲስክሪፕሽን ምስ ከድኩም ቀዳመይቲ ኣታ ፅሑፍ ዲስክሪፕሽን ሽዑ ማለት ሳፖርት ቻነል ዝብል ኣብኡ ተጠወይኩም ኦፍኮርስ ናብኡ ክወስደኩም ይኽእል እዩ ጀምዓኹም ዘለኩም ወይ 19 19 ኣብኡ ትሕግዙ ትኽእሉ ኢኹም ቶም ሳብስክራይብ membership ዝኣትኹም ግን ታንኪ ሶ ማች ጋይስ Brin, thank you for sharing that you already invested in trading 200. I saw with dollar cost average and can also trade. Huh? Yeah. Lord Mercy, I saw I'm Miguel Carter. I saw the UK trying to come. Have UK have England and I saw it to come. The dollar cost average. That's a boy. Trade in CFD. So boy, trade Magvar. مالت عفوا تخلوا كارلو جاتين كثيرة لو أنا بعلي لو ما عندهم سخم نزل كله جزء أزنا بركو إبا فيديو سرح لنا تريدين توانت ولا حنت سرح يبلان كبرات حوا تايم ولا إيه تناي تريدك تقبروا ترى اليوم قال إذا أمكم بر ستوكس نخطري له قال إيه حتى كمله نعم نتزي أرم حجي علي تخيد كم زلا أبزي تشيك نخط قبروا ستوكس نات كافي بريت قبروا مرسوم قال in phase وسيخة 5% واو in phase كهذا what is Bitcoin ስለዚህ ቻርት ነዞም ትሬድ ትጥቀሙ ገለ እዚ ትሬዲንግ 212 እዚ ትሬዲንግ 21 ትሬዲንግ ቪው ማለት እዩ ስለዚ ዋጋታት ንክትቋፃፀሩ ኢልኩም ትጥቀሙሉ بخلي مسيركم كيكون ليه بأفلط بفلات حيت كان هايس اوكي على ميبي تانكي ممبر نعي ገንዘብ محلاف أبيني أب أكاونت تارجة تسفى غوريز أما لما مدي قال له خكساب حجي عباي كهل بروكر تتكم بزح بروكر يجي يسأل حوات حانت أبياتكم منكم تسفى تغرزو تريدين توان تفتنك أبيكا إيتورو أبيكا بزح مرج أساتي بوم يرو مابزي ديبند سابس اللي خيبوتا excuse me SQL coin. Thanks for your advice, Brian. Always best advice because in Europe, it depends. Europe نبعلو قفيحي سلادي. Europe بزيك نبعلو بعد ترين توانتي يترجم تبغي Europe بحث الشهر يقول لكم مالتي. جن فلالي جرمانيا تكملوا سويدن. بعد سويسرلاند هولندا مالتي. Thank you guys. AMD and Palantir going up at this time. Yes, they should be. تختم بولز فتون ستوكسين قربا غزي كغاطمي سو انت تحبرهم صبو نيرو برين اشر حونا صبو كحبرهم خليه ግን ከሚገር ካፈሪት ካም በልኩ خانيرم ሳይ ላይፍ ሰተሉ ኮሬክሽን ከገበርኒ አይገበርኒ ዝፈልጥ የለን ስለዚ ግምት ገብር ክትብል ትኸለይ ኣነ ክሕብሮም ግን ኣይከኒ ኮሬክሽን ማለት እንታይ መሆኑ ክሕብሮም ትኸለይ ኮሬክሽን ማለት ኣሕዋት ነዊሕ ተኸይዱ ስቶክ ኣብ ሓፂር ግዜ ሽዑ ማለት كل جزء كوريكت ما أرنت خجبري أبزي واقو شيء سلزلوا تواقو لك أحمد سخلي كم زري أزلنا على إنفيديا كم خجات ما تسبيت كابز جبر لكن كن ديجير له ستيل جنيه وسخاله سلست إكزاكت ما عشان جبر له تسبيت فلتر سلزي تغل عشان قاري نبرتبو حسابي عشان حونا spread yes spread thank you قالت أساس نورك في اللي نهاية واقع مجزء مشات مزول عام سمون أنت رخيبك بتا زوافر كايا ديخا تريبا برهين قال بعد بدنا هذا عمل شو ممكن أنت رخيبك بتا زوافر كايا ديخا هو نعملت شحت وافير كاس سمنا يمكن تنكر خسيب قال لها مالتي anyway شو ممكن نطبخ 100% نايت زخسب كايس شح زوافر كاس شحن سمنا نقول نقول مالتي 100 زوافر كاس 100 شو ممكن يكون نقول مالتي بإنفليشن بزح سلسلة جلسنا عين بأخطر دقة بقى من يطلع عمد 5% إنفليشن وصيغهم بالكلنا the same concept حسابات حدي إنفليشن 100 رش نبر واجوس 100 حمشين يكون على سبيزا مبلغنا مالتي وفرها خدك كمو 100 زوافر كام 100 شو مونت بخوني كل 100 تنيرو كل 110 شو دشون بخوني 400 تنيرو 430 كل تنخوني خو من دابله يوصل هذا مالتي نتزوافر كام سربح كاس نتزوافر كله تدمره سلزي زوافر كله إنفستين إلكا بلاس إلكا أبراكيت شعوتي إنفستين تايمز تي ريت أوف ريتيرن ويكا وسيت مالتي
بعلم سلزر بحلك هذا مقول كاجن it should be fine. Brain best broker in UK and up general investment accounts. How can it change it to ISA? Just normal to ISA الكاتراي كفت. أنت هاد كم زلها general account عند Vanguard نتقينه. ISA لو كفتت خليها. أتريد توان نتقينها. Invest تبليها توافر زلها. الذي سالسيت مريض أنت الله تكاتها ISA تمرسه ويتمرسيه مالتي. So yeah, general investment account زلو. Probably at Vanguard يخاطبون Fidelity. كم زبل كلاوي زلو جنرال زبل سلازي يا كتكفت كلها شير قبل كمان يتأذي أجداسي هاو قلك أو ستوك تقولين حوات شير قبل لكم يحديتي على حفش أو تقولين قد Vanguard UK نعم تاب Vanguard UK على خزي أوكي ما أكاونت يا ما أكاونت خلاه أنو open account خلاه سوري عبد العلا أب open account زبل ስለዚህ ነገር ነው ይጠቂም ያን ባሊ ቫንጋርድ ስታርት ማ አፕሊኬሽን ክብለ ሕጂዚ ኣብዚ መሪጥ ሒባትኒ ፐርሰናል ፔንሽን ዲኻ ስቶክስ ኤንድ ሼርስ ኣይሳሪ ኻ ደሊኻ ትለካላ ስለዚህ እዚ ጀነራል ዘይኮነት እዚ ኣኽመረጥ ኢኻ ማለት እዩ ኦፕን አን አካውንት ትብላ ወይ ከዓ ኣብ ካልእ ኣይሳንተ ነርካ ስታርት ትራንስፈር ትብላ ማለት ትራንስፈር ጎብልካ ካብ ሓደ ናብ ሓደ ባዕሎም ማለት እዩ ትኽልካ ይተኸፈተላ ስታርት ትራንስፈር ንኣብነት እናት ነግ ትጥቀም እንተ ነርካ ስታርት ትራንስፈር ኢልካ ተሓቶም ክልተ ወርሒ ገለ ክወስደልካ ክእሊ ግን 6 ወርሒ 4 ሕጂ حدش أكونت تصرح تقل أو ندحر تجبره تقليها سلزي بخميز بالكازي أب نورمال جنرال تنيرو تقم يلن أبتي جنرال شيتكا حدش أكونت نأي ساعة خفت مالتي يا واحد من الأساسات خون كورس اللي كانوا نايس ستوك ماركت كومبليت بيجنرز تبغى حتى كلهم كتبوا مهارات تدلي ونايس ستوك ماركت أعوات في الفاينانس يمكن كلكم هذه نزم استوقكم نو بلاي ليست زبل الله ابدا بلاي ليست تطوقو حجبزي مريت اتاتالكم اوكي ابزي نلكم زي قداماي كفال وي ستوك ماركت بلا ما مستوقكم كقداماي كسامو داتا تسريع لكم الله قداماي كساب ابزلكم حد ساعات قلن كنت ساعات قلن لا بلا خير حد ساعات قلن مالتي سوري سلازي كساب زي اتو ما هيركات صبر دي تقبر تخلي حساب شاد شي كاون دحرقا فاندامنتال زلو ما عندنا محارو زلنا كفالنا تيو تبرت عبرت زبلنا تمام كاب كيف خلاص سبب زي عندن صبغ رجع تقبل يخاز بالقمة علني جزيه هنا هذا عن توسعي خم نجم مرتين لها حدش كلاس بمر لكم نخلينا بزين حنت معت لنا كنت معت سلسة معت جينا ويا فيسبوك مالتي آمين كورها شون وانا بقدر توم في كان كندي كسب كان مالتي وباي نا ماثماتكس ده وقت تونا اللي خا عطوا محاولة نشح 80 كنت تكسبيها اوكي أنا هذا الشيء 80 كنت تكسبيها سلازي 265 كوين الكالو 265 مسر بعد مرة كنت 100 تكسبيها مالتي دي ويك اب كالكوليت قبل الكابزي تخوينه كالكوليتر كنت شحن 500 توافيركا تايمس كندي خيل كان شو من تنتر اسرع 5 شو من تنتبي اسرع 5 كنت 100 شد واتهاس كوين كنت 100 شد شاني هات خاص بزلا عادي برسنت يتحف كله سوري كنت شحن 500 تايمس كنت شحن 500 تزوافركا اذا حسبكا شو من تنتر اسرع 5 مالتي شو من تنتبي اسرع 5% إيه كوالستو كنت 200 شدشتن تخسب علىها ስለዚህ كتشحن 500 مس كنت 200 شدشتن دمره لاس كتشحن 500 تزوافر كمالتي زي ما مسألك ገንዘብ ከማስ ተሽዋዓተ ቢትን ኩነት አልካይ አይ ቲንክ ካልኩሌሽን ብዙ ሓገ ዳስ ይኮነን ግን ሃብቶም ኣብ ናይ ገዛ ገለ ክትገብር ከለካ እዚ ኣገዳሲ ኣብዚ ናይ ስቶክ ወይ ዲቪደንድ ወይ ገለ ኸውን ከሎ ኣብዚ ናይ ስቶክን ባዕሉ ሪኢንቨስት እንዳኾነ ስለ ዝዓብየልካ ብዙሕ ክሳይ ዘበላ ኣይኮነን زين أبل أي تحجز كلون انتهي يزخون زلوا أنا كمان يتحجز كلون ميكيل حونا أنا كمان ناي أبل يتحجز كلون ما نيعطوا حنت خبتن زفتوان زعبي زبلة زلن تكالات أنا خبز فيه
ابل زتقم نبرت 5-6 زخون نبرتات على زناي ابل ማለት እቲ ስርሖም ኣይቀይርዎን ኣለዎ ምስ ናይ artificial intelligence ብዙሕ ከም ዝድለ ዕብየት ኣይርአይን ከም ዝበዓል ማይክሮሶፍት ሕጂ ናይ artificial intelligence ገለ እንዳበሉ ካብቲ ናብቲ ይብሉ ኣለዉ ኣፕል ግን ቁርብ ዝሕል ኢሎምና ኣለዉ ከም ቀደሞም ኣይኮነን day trading እኳ ትምህርቲ ጀመርኩን ኣለኹ ክብሪ ሓውና ሆፕፉሊ ምስ ጀመርኩ ናትካ ግምት እንታይ ይመስለካ ኣብ ክንደይ ዋጋ ምስ በፅሕካ ብዛዕባ በዓል ጉግል AMD ኣማዞን NVIDIA ኣፕል ተስላ ናትካ ግምት ዋይ ግምት ሁሉ ማሲ ድሕሪካ ከም ዝገሚት ነይሩ ከይትብሉኒ ቅሬታ ቢትኮይን ከመይ ትፅቢት ይግበሮ ወላ ትፅቢት ከማን ኣብ ቀፃሊ ከም ፃይድሕም ኣሕዋት ግምት ማለት መጀመርያ ቤዚክ ክሬዲት ንገብር እምበር ግምት ናይ ኩሉ ስቶክስ ኢስ ቨሪ ሃርድ 10 ገሚተትን 6 ፅቡቅ ተምፅኤ ዕውት ኮይነ ዘለኹ ጀስት ኒሽ ቴክስታይክ ክበኩም ማለት እዩ ስለዚህ بግምት ጥራይ ዝበሃል የለን depends on a lot of situations ብዙሕ ነገራት እዩ ዝፅሎ it's not just ስለ ስቶክ አላይካ ይኮን ካን ማይክሮ ኢኮኖሚክስ አሎ ዝበኣስታት ምስ ራሻ ኢንግላንድ ራሻ of course ምስ US ምስ ቻይና ናይ ታይዋን ጉዳይ ኣበይ ይበፅሕ እዚ ናይ ሬድሲ ጉዳይ ኣበይ ይበፅሕ ማለት ብዙሕ ነገራት ከጋጥም ይኽእል እዩ ዝዓበየ ወይ ዝኸፍአ ግን ዘይተፈልጠ ነገራት ከጋጥም ይኽእል እዩ unusual situations ከጋጥም ይኽእል እዩ ማለት ከምዚ ናይ ኮሮና ንኣብነት መሲሉ ነበረ ማርኬት ክራሽ ገይርዎ ኮሮና ክመፅእ ዝወለት ፅቢት የለን ፅባሕ ካንተ ከጋጥመና ስለዘይንፈልጥ ኣዝዩ ኣሸጋሪ ብሓፈሻ ኢኮኖሚ ክሪኦ ይኽእልና ግን ዋግኡ ክውስኽ ዝብል ፅቢት ኣለን ዘን ዓበይቲ ትካላት ማለት እዩ so thank you ኣሕዋት thank you so much ሳብ ሕጂ ምፅናዕኩም ሳይከም ብልቢ የመስግነኩም ሜቢ ንድሕሪት ትመለስ ኢልኩም ንእሽተይ እንተሪኢኹም ክሕግዘኩም ይኽእል እዩ እቲ ላይክስ ኣብዚ ቪድዮ ብዙሓት ኣቲኹም ኣለኹም እቲ ላይክስ ግን ብዙሕ ኣይበለን ኣሎ እሞ እናብ ኩሉ ንክበፅሕ 600 ጥራይ ኣሎ 64 ላይክስ ኣሎ አይ ቲንክ ላይቭ ዛእተኩም ከባቢ 500 ትኾኑ ኢኹም ጠቕላላ ስለዚ ኣብ ኩልኩም ላይክ ግበርሉ ኣሕዋት መክሰብ እንተሃልዩ ወይ ከዓ ፅቡቅ ትመሃሩሉ እንተሃልዩኩም ማለት እዩ ክሳብ ሕጂ ምሳይ ምፅናሕኩም ብልቢ ዘመስግነኩም ብሩኽ መዓልቲ ኣብ ቀፃሊ የራኽበና ፕሮባብሊ ቀዳም ወይ ቅድሚ ቀዳም ግዜ ተረኺበ ከዓ ታንኪ ሶ ማች